ባር ቅዱሳን ከምቲ ኣብ ስክሪን ንሪኦ ዘለና ምስ ኣምላኽ ብኸመይ ንጉዓዝ ዝብል እዩ ናይ ሎም ማዓንቲ ትምህርትና ማለት እዩ ክኸውን። ምስ ኣምላኽ ብኸመይ ክንጉዓዝ ኣለና? ከምዚ ኣብ ስክሪን ንሪኦ ዘለና ጉዕዞ ክንብል ከለና ብዙሕ ግዜ መቸም ኣብ ኤርትራ ከለና ኩልና ንዝክሮ ጉዕዞ እግሪ ብፍላይ ብውትድርና ዝሓለፍና እንተ ኮይና ጉዕዞ እግሪ ዝበሃል ነገር ኩሉ ግዜ ዝዝውተር እዩ ማለት እዩ። ወተሃደርቲ ኮንካ ወይ ተዓለማይ እንተ ኮንካ ናይ ነዊሕ ሰዓታት ወይ መዓልታት ውን ዝወስድ ጉዕዞ እግሪ ትገብር ኢኻ ማለት እዩ። ብፍላይ ኣነ ምዚ ናይ ሎም ማዓንቲ ትምህርቲ ከዳልዎ ከለኹ ግን ኣብ ውሽጠይ ዝመፀ ነዚ ትምህርቲ ዝተሓሓዝ እሞ ድማ ምስ ናይ ግሊ ሂወተይ ዝተኣሳሰር እንታይ ረኺበ ምናልባት እውን ናይ መብዛሕትና ኤርትራውያን ካብ ኤርትራ ክንወፅእ ከለና ናብ ሱዳን ድዩ ወይ ናብ ኢትዮጵያ ብዙሕ ግዜ ብዛዕባ ጉዕዞ ወይ ስግረዶብ ክንሓስብ ከለና እናሓስቦ እንታይ እዩ ከመይ ገይረ ብሰላም ካብ ኤርትራ ንኢትዮጵያ ወይ ንሱዳን ይኣቱ ኢልና እናሓስብ ኢና። ብዙሕ ግዜ ወሲድና ድማ መንገድና ከመይ ክኸውን ከም ዘለዎ ወይ ምስ መን ክንከይድ ከም ዘለና ብሄናይ መንገዲ ክንከይድ ከም ዘለና ብጣዕሚ ግዜ ወሲድና ብዘስጉሩ ሰባት ዝፈልጡ መንገዲ ጌርና ኢና ንሰግር ንኸይድ ማለት እዩ። ንምንታይ እንተ ደኣ ካብታ መንገዲ ዕውቲ ወይ ከተድሕነና ወይ ብሰላም ናብታ ሓሲብናያ ዘለና ምድሪ ከተእትወና እትኽእል ኢልና ዝሓስብናያ መንገዲ ውፅእ ኢልና ሓደጋ ስለ ዘሎ ማለት እዩ። ነታ መንገዲ ተጠንቂቕና ብመፅናዕቲ ማለት እዩ። ኣነ ዝክሮ ብዙሕ መፅናዕቲ ወሲድልና ማለት እዩ። ኣነ ብፆተይን ከመይ ጌርና ስግረዶብ ክንወፅእ ከም ዘለና ዋላ ዘስግር ሰብቲ ኮይኑ እውን እቲ ዘስክረካ ከመይ ዓይነት ሰብ እዩ ንዑ እውን ብዙሕ ጥንቀቐ ብምግባር ኢኻ እትመርፆ ማለት እዩ። እምበኣር እንታይ ክብል ደልየ ሎ ማዓንቲ እግዚኣብሄር ብዛዕባ ጉዕዞ ክብለና ዝደልየ ነገር ኣሎ። ብዛዕባ ምስ ኣምላኽ ከመይ ጌርና ክንጓዓዝ ኣለና ዝብል ኣርእስቲ ትምህርቲ ኢሎም ማዓንቲ ብሓባር ክንምሃር እግዚኣብሄር ነዚ ነገር ኣብ ውሽጢ የቐሚጥዎ። እምበኣር ነታ መንገዲ መጀመርያ ዘርእየና ኣምላኽ እዩ ማለት እዩ። ሕጂ ከም ተቐድማ ቢለ ዝጠቀስኮ ምናልባት ብስጋ እንተ ኮይኑ ናይ ስግረዶብታ ሓሲብና ኣስገርቲ ወይ ዞም ሰምሰርቲ ድዮም ዝበሃሉ ንዕኦም ዩ ሰብ ተስፋ ዝገብር መን ኣሎ ንፉ ኣስጋር ኢሉ ታፍታም ብዙሕ ገንዘብ ከፊሉ እዩ ዝሰግር ማለት እዩ። ንኣና እምበኣር ሕጂ መንፈሳዊ ነገር ኢና ንዛረብ ዘለና ሕጂ ነታ ሰማያዊት መንገዲ እምበኣር ነታ ናይ እግዚኣብሔር መንገዲ ዘርእየና ኣምላኽ እዩ ማለት እዩ። እግዚኣብሔር ይመስገን ነታ ናይ ድሕነት ናብ ሂወት እትወስደና ናብ ናይ ዘለኣለም ዕረፍቲ እተእትወና መንገዲ እግዚኣብሄር እዩ ዘርእየና ማለት እዩ። ኣብ ማቴዎስ ወንጌል ምዕራፍ 7 ኩላትኩም ኣብ ስክሪን ተ ትከታተሉና ሃሊኹም እቲ ጥቕስታት እውን ስለ ዘሎ ብዙ መፅሓፍ ቅዱስ እንተዘይረአኹምን ፀገም የብሉን ተገንፂብኩም ውን ፅቡቅ እዩ ማለት እዩ። ምሳይ ክትከታተሉን ከለኹም ማቴዎስ ወንጌል ምዕራፍ 7 ኣብቲ ናይ ከረን ስብከት ማለት እዩ ጎይታ ኣብ ፍቕዲ 13 ክሳብ 14 ከምዚ ይብል፣ እታ ናብ ጥፋት እትወስድ ደገ ርሕብቲ መንገዳ እውን ገፋሕ እያ፣ እቶም ብኣኣ ዝኣትዉ ድማ ብዙሓት እዮም። እታ ናብ ሂወት እትወስድ ደገ ግና ጸባብ መንገዳ እውን ቀጣን እያ፣ እቶም ዝረኽብዋ ከዓ ሒደት እዮም እሞ በታ ደገ እተዉ ይብለና። እምበኣር ኣብዚ ንሪኦ ሕጂ ጎይታ ነታ ናይ ምድሓን ወይ ንምድሓን ብመንገዲ ክምስሎ ከሎ ኢና ንርኢ ማለት እዩ። ናብ ጥፍኣት እትወስድ መንገዲ እያ፣ እታ ናብ ጥፋት እትወስድ ደገ ኢልዋ ኣሎ። እታ ደገ ማለት እንታይ እዩ? ኣብነት ሓደ ሰብ ናብ ጎይታ ክመፅእ ከሎ ክርስቶስ የድልዮ ማለት እዩ ክድሕን። ስለዚ ክርስቶስ ደገ ምድሓና እዩ ማለት እዩ። ስለዚ እቲ ደገ ናብ ጥፍኣት እትወስድ እዚኣ ርሕብቲ መንገዲ መንገዳ እውን ገፋሕያ፣ እቶም በኣ ዝኣቱ ድማ ብዙሓት እዮም ዝብለና ዘሎ በኣር እዛ መንገዲ እዚኣ ክርስቶስ ዘይብላ ስለ ዝኾነት ብብዙሕ መንገዲ ኣብዛ መንገዲ እዚኣ ዘሎ ሰብ ማለት እዩ ኣብ ዝተፈላለየ ዓለማት ብዝተፈላለየ ሃይማኖት ብዝተፈላለየ ምድራዊ ዝኾነ እምነታትን ስርዓታትን ተታሒዙ ዘሎ ሰብ ዝርከቡላ መንገዲ እያ። እዛ መንገዲ እዚኣ ኣዝያ ገፋሐ ኣፍ ደጊኣ እውን ኣዝዩ ርሕብ ማለት እዩ። ብዙሕ ዓይነት እምነታት እዩ ዘሎ ብዛ ዓለም እዚኣ ኣምላኽ ዘይፈልጦም እምነታት ኮንፌሽስ ዲና ክንብሎ፣ ምስልምና ዲና ክንብሎ፣ ኣይሁድ ድነት ዲና ክንብሎ ሕጂ ብዚ ዘመን ወይ ድማ ካልእ ቡድሂዝም ዲና ክንብሎ ብዙሓት እውን ኣስማቶም ክንዝርዝሮም ዘይንኽእል ብዙሕ ዓይነት እምነታትን ጣቆታትን ኣለዉ ማለት እዮም። እታ ናብ ሂወት እትወስድ ደገ ግና ጸባብ እያ፣ መንገዳ እውን ቀጣን እያ፣ እቶም ዝረኽብዋ ከዓ ሒደት እዮም እሞ በታ ደገ እተው ይብለና ኣሎ። ሕጂ እዛ ደገ እዚኣ ክርስቶስ ብምእማን ጥራሕ እትርከብ ደገ ስለ ዝኾነት እዚኣ ኣዝያ ጸባብ እያ ማለት እዩ። ርሒብ ኣይኮነትን ግን ከ እንታይ እያ? ደገ እያ። ግን እቲ ደገ ምስ ኣተኻዮ
ድሕርት ደገ እንታይ ያለው እዩ ማለት እዩ እጂ መንገዲ ኢና ንብለለና ማለት እዩ ዘን ምናልባት ኣብዚ ኢላስትሬሽን ክጥዕመና ኢለ እቲ ስእሊ ኣምፅእ ኣለኹ ማለት እዩ እታ ገፋሕ ንሪኢ ኣለና ብዙሓት ሰባት ክኸድዋ ኣለው እታ ፀባብ ድማ ዳርጋ ወላ ሓደ ሰብ ዝኸዳ የለን ማለት እዩ ወይ ድማ ኣዝዮም ውሕዳት ሰባት ዝኸድዋ መንገዲ ናይ ጎይታ መንገዲ እያ ማለት እዩ እታ ገፋሕ ግን ብዙሕ ሰብ ዝኸዳ እያ እምበኣር እቲ ኣፍ ደገ ማለት ዳግም ምውላድ ወይ ብጎይታ ከም መድሓኒኻ ምቕባል ማለት እዩ ስለዚ ናብዛ ፀባብ ደገ ክንኣቱ እንተዳ ኮይና ቦርን ኤጌን ክንከውን ኣለና ወይ ዳግም ክንውለድ ኣለና ማለት እዩ ወይ ንጎይታ ከም ናይ ግሊ መድሓኒና ከይተቐበልና ናብዛ ፀባብ ደገ ክንኣቱ ኣይንኽእል ኢና ማለት እዩ ስለዚ እታ ሓንቲ ፕሪኮንዲሽን ናብዛ ደገ ወይ ዛ ማዕፆ እዚኣ ክትክፈተልና እትኽእል ናይ ጎይታናን መድሓኒናን ኢየሱስ ክርስቶስ ምድሓን ኣብ መስቀል ንዓና ንምድሓን ዝኸፈሎ ዋጋ ብምርዳእን ነዚ ድማ ብልብና ኣሚና ብኣፍና ድማ መስኪርና ጎይታ መድሓኒ ምዃኑ ኣብ ሂወትና ንጎይታ ከም መድሓኒና ምስ ተቐበልናዮ ናብዛ ፀባብ ካብዛ ገፍሕ ናብዛ ፀባብ ደገ ንኣቱ ኣለና ማለት እዩ እምበኣር ናብታ ገፋሕ መንገዲ ንምእታው ግን ምርጫ ኣየድለየናን እዩ ማለት እዩ ምክንያቱ እዛ ገፋሕ ኩሉ ሰብ ካብ ኣዳም ብዝወረሶ ሓጢኣት ካብ መጀመርታ ኣብዛ ገፋሕ መንገዲ እዩ ዘሎ ማለት እዩ ገሊኡ ምናልባት ዝተፈላለየ ናይ ሃይማኖት ስርዓታት ክህልዎ ይኽእል ኸውን ዝተፈላለየ ሽም ዘለዎን ሽም ዘይብሉን ብዙሕ ሃይማኖታዊ እምነታት ኣብዚ ዓለም እዚኣ ክህሉ ይኽእል ኸውን ግን ብምሉኡ ኣብዚ ገፊሕ ደገ እዩ ዘሎ ማለት እዩ ኣምላኽ ኣለኒ ዝብል ኣምላኽ እውን የለን ዝብል ኩሉ ኣብዚ እዩ ዘሎ ማለት እዩ ስለዚ ምርጫ ኣየድልየካን እዩ ንክንድሕ እንዳ እዩ ምርጫ ዘድልየና እምበር ኣብዛ ገፋሕ መንገዲ ንኽንኣቱ ኦረዲ ኣብኡ ካብ ኣዳም ካብቲ ብሓጢኣት ሞት ምስ መፀ ኣዳምን ሄዋንን ብዝገበርዎ ሓጢኣት ኣብ ዘፍጥረት እንታይ ኮይና ኢና ንሕና ምስ ኣዳም ሞትና ኢና ነርና ማለት እዩ ስለዚ ኣብዛ ዝወደቐት ዓለም ስለ ዝነበርና ኣብዚ ገፊሕ መንገዲ ኢና ነርና ስለዚ ክርስቶስ ክመፅእ እንከሎ እምበኣር ናብዛ ዓለም እዚኣ ናይ ክርስቶስ ናይ ምምፃእ ምስጢር ንዓና ናብዛ ፀባብ ደገ ካብዛ ገፋሕ ኣውፅኡ ንኽእትወና እዩ ስለዚ ምርጫ ዘድልየና ማለት እዩ ናብታ ፀባብ ደገ ንምእታው ምርጫ ውሳነ የድልየና ማለት እዩ ኣብቲ ገፊሕ ናይ ጥፋኣት መንገዲ ምዃኑ ምስ በረሃልካ ዓይንትኻ ምስ ተኸፍተ ድሓር ናብ ክርስቶስ መፂና በታ ፀባብ ደገ ክንኣቱ ንውስን ማለት እዩ እዚ ብምርጫና እዩ ዝኸውን ማለት እዩ ስለምንታይ እዩ ክርስቶስ ንምድሓን ብመንገዲ መሲልዎ ምድሓን ብመንገዲ ዝምሰል ምክንያት ኣለዎ እቲ መልሲ ምስ ድሓና ክንጓዓዝ ስለ ዘድልየና እዩ ማለት እዩ ብዙሕ ግዜ ንጎይታ ተቐበል ክንበሃል ከለና ብኮንፈስ ብምግባር ወይ ጎይታ ስለና ዝገበሮ ግብሪ ፅድቂ ንዕኡ ብምእማን ብርግፅ ንድሕን ኢና ንጎይታ ክንቅበሎ ከለና ናይ ገዛ ርስና ፅድቂ ክንድሕን ኣይንኽእል ኢና ፅድቅና ክርስቶስ እዩ ኣብዛ ምድሪ እዚኣ ክንመላለስ ከለና ና ክርስቶስ ግብሪ ማለት እሱ ኣብ መስቀል ብዝሰርሖ ስራሕ ማለት እዩ ትናትና ሓጢኣትን በደልን ኩሉ ኣብ መስቀል ኣርሒቑ እዩ እዚ ድማ ናተይ ፅድቂ ኢና ንቕበሎ በዚ ኢና ንድሕን ማለት እዩ ምድሓና ምስ ግብሪ ዝተሓዝ ኣይኮነን ነገር ግን ምስ ድሓና ናይ ክርስቶስ ምስ ኮና ቦርን ኤጋይን ምስ ኮና ሓደሽቲ ፍጥረታት ምስ ኮና ግን ናይ ግድን ድሕና ማለት ኣብ ሓደ ቦታ ጠጠው ክንብል ኣይኮነን ኣብቲ መንገዲ እዩ ኢልዎ ደሎ ጎይታ መንገዲ ከዓ ንኸትጓዓዝ ማለት እዩ ስለዚ ምድሓን ናቱ መወዳእታ ናይ ምድሓና ስለዚ ድሓና ንክርስቶስ ምቕባል ናብዚ ምድሪ እዚ እቲ ዓብዪ ውሳኔ ዋላ እኳ እንትኾነ ናብቲ ቀጢን መንገዲ ዘእትወና ውሳኔ ዋላ እንትኾነ ግን ናይ ምድሓና ናይ መወዳእታ ምድሓና ውሳነ ግን ኣብዚ ምድሪ እዚ ክሳዕ ዝኽኣለና ክንጓዓዝ ክንክእል ኣለና ማለት እዩ ስለዚ መንገዲ ኢልዎ ዘሎ ማለት እዩ ምክንያቱ መዓልታዊ ጉዕዞና መዓልታዊ ምስ ጎይታ ምምልላስና መዓልታዊ ዲና ንጎይታ ኣብ ሂወትና ነግዝኦ ዘለና ወሳኒ እዩ ማለት እዩ ምክንያቱ ሓደ ሰብ እንተደኣ ዳግም እንተደኣ ተወሊዱ ኣብታ ፀባብ መንገዲ ኣሎ እንተኾነ ግን ኣብታ መንገዲ ምእታውን ኣብታ መንገዲ ምጓዓዝን ከዓ ፍልል ኣለዎ ማለት እዩ ስለዚ ኣብቲ መንገዲ ስለ ዝኣተና
እኹል ኣይኮነን ክንጓዓዝ ኣለና ማለት እዩ። ምስ ክርስቶስ ክንጓዓዝ ክንክእል ኣለና ማለት እዩ። እዚ ብጣዕሚ መሰረታዊ ነገር እዩ ማለት እዩ። ከመይ ጌርና ኢና ምስ ክርስቶስ ክንጓዓዝ ኣለና? ንክርስቶስ እንመስሎ ኣብታ መንገዲ ብምእታውና ዘይኮነስ ብምጓዓዝና እዩ ማለት እዩ። ምስ ክርስቶስ ንጓዓዝ ኣለና ዲና? ንክርስቶስ ክንቅበሎ ከለና ናይ ሓንቲ ሞመንት ኮንፌሽን ጥራሕ እንተዳ ኮይና እዚ ሓቀኛ ለውጢ ሓቀኛ ቦርን ኤጌን ኣይኮነን። እንተዳ ሓድሽ ፍጥረት ኮይና ግን ሓደሽቲ ፍጥረታት እንኸውን ናይ ምድሪ ዜጋታት ነርና ናይ ሰማይ ዜጋታት ክንከውን በቲ ሰማያዊ ዝኾነ ሓሳብ ድማ ምስ ክርስቶስ ክንመላለስ እንከለና ጥራሕ እዩ ማለት እዩ። እምበኣር ሕጂ ከምዚ ኣቐድማ ቢለ ክገልጦ ፅናሑ ብመንገዲ እዩ መሲልዎ ዘሎ። እታ መንገዲ እትብል ድማ እንታይ ማለት እያ ናብ ዝብል እቶም ናይ መጀመርያ ሰዓብቲ ክርስቶስ ክርስቲያናት ተባሂሎም ኣይፅውዕን እዮም ነሮም። መጀመርያ ብክርስቲያናት ኣይፍለጡን እዮም ነሮም። ዋላ ኣብ ግብረ ሃዋርያት ከይድና እንተዳ ርኢና ሰዓብቲ ክርስቶስ ኣብ ኣንጾኪያ እዮም ንመጀመርያ ግዜ ክርስቲያናት ተባሂሎም ተፀዊዖም ማለት እዩ። እዚ ኣብ ግብረ ሃዋርያት ምዕራፍ 11 ፍቕዲ 26 ከይድና ክንረኽቦ ንኽእል ኢና ማለት እዩ። ቅድሚ እዚ ግን ሰዓብቲ ናይታ መንገዲ እንዳተባሃሉ እዮም ዝፅውዑ ነይሮም ማለት እዩ። ዋላ እንተርኢናዮ እቶም ምስ ክርስቶስ ዝኸዱ ዝነበሩ ሃዋርያት ዋላ ኣብቲ መልእኽታት እውን እንተዳርኢናዮ ክርስቲያናት ዝብል ተፃሒፉ ብዙሕ ኣይንረክብን ኢና ማለት እዩ። ብዙሕ ኣይንረክብን ኢና። ኣዝያ ናብ ውሕዳት ቦታታት ጥራሕ ኢና ንረኽቦ ክርስቲያናት ዝብል ቃል ማለት እዩ። እንታይ ብምንታይ እዮም ድፍለጡ ደኣ ነይሮም? መጀመርቲኦም ደኣ ብምንታይ ነይሮም? ዋላቶም ክርስቲያናት እቲ ክርስቲያናት ዝብል ስም እውን ንገዛ ርእሱ እሶም ንገዛ ርእሶም ዘይኮኑ ሲ ካልኦት እዮም ነቶም ኣብ ኣንጾኪያ ዝነበሩ እታ ናይ መጀመርያ ቤተ ክርስቲያን ማለት እዩ ክርስቲያናት ኢሎም ክፅውዕዎም ጀሚሮም ማለት እዩ። ሕጂ እቲ ሕጂ ክርስትና ኢልና እንፅውዖ ዘለና እምበኣር ኣብቲ እዋን እቲ እንታይ ይበሃል ነይሩ? እታ መንገዲ ተባሂላ እትፅዋዕ ነይራ ማለት እዩ። እታ መንገዲ ተፀባብ መንገዲ ናይ ክርስቶስ ሰዓብቲ ናይዛ መንገዲ ወይ ተኸተልቲ ናይዛ መንገዲ በዛ መንገዲ እዚኣ ምስ ክርስቶስ ዝመላለሱ ሰባት ማለት እዩ። ኣብነት ኣብ ግብረ ሃዋርያት 9 ካብ ፍቕድ 1 ክሳብ 2 እንተደ ኸድና እንታይ ይብል? ግና ከሳውል ገና ሃዋርያ ጳውሎስ ማለት እዩ ግና ከሳውል ገና ብምፍርራህን ብምቕታልን ኣብ ደቂ መዛሙርቲ ጎይታ ነዲሩ ነበረ እሞ ዝኾነ ይኹን በዛ መንገዲ እዚኣ ዘለዉ እዛ ብጫ ስሚረላ ዘለኹ ርኣይዋ ሕጂ በዛ መንገዲ እዚኣ ዘለዉ መን እዮም እዚኦም? ክርስቲያናት ሰብኡት ወይስ ኣንስቲ እንተረኸበ ኣኣሲሩ ንየሩሳሌም ምእንቲ ከምፅኦም ናብ ሊቀ ካህናት ከይዱ ናብተን ኣብ ደማስቆ ዘለዋ ኣባይቲ ጸሎት እትበጽሕ ደብዳቤ ካብኡ ለመነ ይብለና። እምበኣር ሃዋርያ ጳውሎስ ሕጂ ነቶም ክርስቲያናት ከሳድድ ከሎ ኣብቲ ግዜ እቲ እንታይ እዩ ዝብሎም ደሎ? በዛ መንገዲ እዚኣ ዘለዉ ሰብኡት ወይ ኣንስቲ ቤን በታ ናይ ክርስቶስ መንገዲ ማለት እዩ። ስለዚ ክርስትና እምበኣር ኣሕዋተይ መንገዲ እዩ፣ ጉዕዞ እዩ፣ ጉዕዞ እዩ። ሎሚ ክርስቲያናት ኢና ንብል እንተደኣ ኮይና ንጓዓዝ ኣለና ዲና ወይስ ጠጠው ኢልና ኢና ዘለና? ኣብ ከመይ ዓይነት ኩነታት ኣለና? ክርስትና ጉዕዞ ምዃኑ እንተደኣ ተረዲእና ኣብ ቀጻሊ ሞሽን ኢና እንነብር ማለት እዩ። ቀጻሊ እንፈርዮ ነገር ኣሎ፣ ቀጻሊ እንሰርሖ ስራሕ ኣሎ፣ ቀጻሊ ለውጢ ኣሎ ማለት እዩ። ምክንያቱ መንገዲ እያ እታ ናይ ክርስቶስ፣ ኣብኡ ጠጠው ትብለላ እውን ኣይኮነትን፣ እትጓዓዘላ እያ ማለት እዩ። ከምኡ እውን ኣብ ግብረ ሃዋርያት ምዕራፍ 24 ፍቅድ 14 እንተኸድና ከምኡ እውን ኣብዚ ሃዋርያ ጳውሎስ ኣነ ግና ነቲ ኣብ ሕግን ነቢያትን ተፅሒፉ ዘሎ ኩሉ እናኣመንኩ ኢሉ በታ ንሳቶም መናፍቕነት ዝብልዋ ዘለዎ መንገዲ ከምኡ ገይረ ንኣምላኽ ኣቦታተይ ከም ዘምልኽ እዚ እመነልካ ኣለኹ። ሕጂ ንሃዋርያ ጳውሎስ ኣብዚ ምስ ከሰስዎ ኣብ እግሪ ፌሊክስ ምስ ኣቕረብዎ ማለት እዩ እንታይ ይብላ ኣሎ? ኣነስ ኢሉ በታ ንሳቶም መናፍቕነት ዝብልዋ ዘለው መንገዲ ዓይነት ያታ መንገዲ ንክርስቶስ ምስዓብ ንክርስቶስ ከም ናይ ግሊ መድሓኒካ ጌርካ ሂወትካ ሂብካ ንክርስቶስ ምኽታል እዚኣ እታ መንገዲ እያ። ነዛ መንገዲ እዚኣ ዝስዕብ ዘለኹ እዚኣ እታ ናይ ሓቂ መንገዲ እዚኣ ከዓ እታ ናይ ኣቦታተይ መንገዲ እያ እዩ ዝብሎም ዘሎ ማለት እዩ። ስለዚ እታ መንገዲ እምበኣር ኣብ ብዙሕ ቦታታት ኣብ ግብረ ሃዋርያት እውን ተጠቂሳ ተደጋጊማ ንሪኣ ኢና ማለት እዩ። ብመንገዲ እዩ ዝምሰል ክርስትና ጉዕዞ እዩ፣ መንገዲ እዩ ማለት እዩ። ምስ ኣምላኽ ከመይ ጌርና ክንጓዓዝ ከም ዘለና እምበኣር ሃዋርያ ጳውሎስ ንሰብ ኣቴንስ እውን እንደገና ክዛረቦም ከሎ እንታይ ብሎ ኣብ ግብረ ሃዋርያት 17 28 ካብቶም
ተቐነይትኹም ድማ ሓያሎ ንሕና ካብ ዓሌት ኣምላኽ ኢና ኢሎም ከም ዘለዉ ብኡ ኢና እንነብርን እንወሳወስን ብኡ ከዓ ኢና ዘለና ሞ ይብል ሕጂ ብፍላይ ኣብዚኣ ታኸስምረላ ደልየ ዘለኹ እንታይ ብኡ ኢና እንነብርን እንወሳወስን ሕጂ እቶም ሰዓብቲ ክርስቶስ ተኸተልቲ ናይታ መንገዲ እንተ ደኣ ተባሂሎም ኣብታ መንገዲ ኸ እንታይ እዮም ዝገብሩ እንተ ደኣ ኢልና በታ መንገዲ ከዓኒ ይነብሩን በታ መንገዲ ከዓኒ ይወሳወሱን ብመን ብኡኡ ኢና እንነብርን እንወሳወስን ብኡ ከዓ ኢና ዘለና ሞ ክብል ከሎ ሕጂ ኣብቲ መንገዲ እንተ ደኣ ሃለኻ ማለት እዩ እንታይ ክትገብር ኣለካ ክትንቀስቀስ ኣለካ ማለት እዩ ኣብ እንግሊሽ ሞሽን እዩ ዝብሎ ማለት እዩ እንወሳወስን ይብሎ ሙቭ ገብሩ ማለት እዩ ይንቀሳቀሱ ስለዚ ምንባር ማለት ምንቅስቃስ እዩ ማለት እዩ ምምልላስ ማለት እዩ ህይወት ዘይብሉ ጥራሕ እዩ ዘይንቀሳቀስ ስለዚ ንሕና ህያዋን ኮይና ብክርስቶስ ኣብዚ ምድሪ እዚ ንነብር ስለ ዘለና ንክርስቶስ ክንነብረሉ ከለና ድማኒ ናይ ክርስቶስ ህይወት ኣባና መዓልታዊ ዝግለጽ ፍረ ዘለዎ ህይወት ክኸውን ክኽእል ኣለዎ ሓንሳብ ጀሚርና ዝቋረፅ ነገር ክኸውን የብሉን ማለት እዩ ቀጻሊ ምንቅስቃስ ዘለዎ ቀጻሊ እቲ ምስ ኣምላኽ ዘለና ሕብረት ፍረ ዘለዎ ክኸውን ኣለዎ ቀጻሊ እናዓብየን እናደምቐን ዝመፅእ ክኸውን ኣለዎ ምክንያቱ ህይወት ዘይብሉ ጥራሕ እዩ ዘይንቀስቃስ ስለዚ እንተዳ ሓደ ክርስቲያን ቸርች ምኻድ ኣቋሪፅዎ እንተዳ ቃል ኣምላኽ መንባብ ገዲፍዎ ሕብረት ኣሕዋት እንተደኣ ዘይብሉ ኮይኑ ብእምነት ኣሎ ድ የለን ርእሱ ክምርምር ክኽእል ኣለዎ ማለት እዩ ምክንያቱ ንክርስቶስ ምስ ዓብ ማለት እዩ ሕዋተይ ንክርስቶስ ሓንሳእ ስለ ዝኣመና ስለ ዝተቐበልናዮ ዝውዳእ ነገር ኣይኮነን መዓልታዊ ንክርስቶስ መስቀልና ኣልዕልና ክንስዕቦ ምውሳን እዩ ማለት እዩ መዓልታዊ ምስ እግዚኣብሄር ምምልላስ ማለት እዩ መዓልታዊ ሕብረት ኣሕዋት ምድላይ ማለት እዩ መዓልታዊ ገጽ እግዚኣብሄር ምድላይ ማለት እዩ መዓልታዊ ቃል ኣምላኽ ምንባብ መዓልታዊ ብዛዕባ እግዚኣብሄር ክትሓስብ ከተሰላስል ምድላይ ማለት እዩ ምክንያቱ ኣብ ምሳሌ ምዕራፍ 4 ፍቕዲ 18 ኸድና እንተደ እንቢብና እንታይ ይብለና መንገዲ ጻድቃን ግና ከም ብርሃን ወገግታ ከም ብርሃን ወጋሕታ እያ ፍጹም መዓልቲ ክሳዕ ዝኸውን ከዓ እና ወሰኸት ትበርህ ይብለና ማለት እዩ ስለዚ እታ ናይ ጻድቃን መንገዲ ስንታይ እያ ከም ብርሃን ወጋሕታ እያ ፍጹም መዓልቲ ክሳዕ ዝኸውን ከዓ እና ወሰኸት ትኸይድ ስለዚ መንገዲ ስለ ዝኾነስ እታ መንገዲ ከዓ ሙሉእ መዓልቲ እንታይ እንዳገበረት እንዳደምቐት እቲ ናይ ጻድቅ ሰብሲ ሙሉእ መዓልቲ ካብ ንግሆ ክሳብ ምሸትሲ ብእግዚኣብሄር ክሓስብ ብእግዚኣብሄር ከሰላስል ዝውዕል መንገዱ ህይወቱ ኩሉ ንእግዚኣብሄር ዝወፈየ ሰብ ኩሉ ግዜ ህይወቱ ከዓ ኣብ ቅድሚ እግዚኣብሄር ክረአ ከሎ ሻይን ዝገብር ሰብ ክኸውን ማለት እዩ በቃ እግዚኣብሄር ካብ ላዕሊ ክሪኦ ከሎ ሲ ዘንፀባረቕ ኣብዛ ፀልማት ዝመልአ ዓለም ሲ ኣዝዩ ድሙቕ ብርሃን ኮይኑ ይረአ ማለት እዩ እግዚኣብሄር መስጋ መንገዲ ጻድቃን ግና ይብለና ቃልካ ንእግረይ መብራህቲ ኢሉ ዳዊትን ንመንገደይ ድማ ብርሃን ኢሉ ሃሌሉያ ስለዚ መንገዲ ጻድቃን እታ ናይ ጻድቃናት መንገዲ ዝጓዓዘላ ጉዕዞ ከም ብርሃን ወጋሕታ እያ ፍጹም መዓልቲ ክሳዕ ዝኾንካ እናወሰኸት ትበረ እቲ ብርሃን ሲ ናይ ጻድቅ እንታይ እንዳገበረ እናወሰኸ እዩ ዝኸይድ እምበር እንዳኸሰሰ ኣይኮነን ዝኸይድ ስለዚ ክርስትና ማለት ምውሳኽ ማለት እዩ ክርስትና ወይ ሰዓብ ክርስቶስ ምዃን ማለት በቲ መንገዲ እናተጓዓዝካ እንዳዓበኻ ብርሃንካ እንዳደምቐ እንዳወሰኸ ምኻድ ማለት እዩ እግዚኣብሔር ዝተመስገነ ይኹን ስለዚ ሓደ ክርስቲያን ናብቲ ሙሉእ ብርሃን ማለት ድማ ክርስቶስ ንምብፃሕ ቀጻሊ ብርሃኑ እንዳደመቐን እንዳወሰኸን ክኸይድ ኣለዎ ማለት እዩ በቲ ዘለናይስ ክንዓግብ የብልናን ማለት እዩ ምክንያቱ ካብኡ ንላዕሊ ክንልወጥ ካብኡ ንላዕሊ ድማ ክንዓቢ እግዚኣብሔር ይደልየና ማለት እዩ ቀጻሊ ኣብ ናይ ቀጻሊ ናይ ዕብየት መስርሕ ኢና ዘለና እዚ ፈሊጠ ኣብዚ ደረጃ ዝበፂሐልና የኣኽለን እንብለሉ ነገር ወላ ሓደ የለን ማለት እዩ ኣብዛ ምድሪ እዚኣ ክሳብ ዝሓለና ኩሉ ግዜ ንዓበና ንክርስቶስ እንዳመሰልና ናብቲ ምስሊ ክርስቶስ ናብኡ ኢና ኩሉ ግዜ እንተ ክንገብር እናዓበናን እናወሰኽናን ንኸይድ ማለት እዩ እዚ ከዓ ቀጻል እንተሄድሊ ናይ ገዛ ርእስና ኮሚትመንት ውሳነ ማለት እዩ መዓልታዊ በቃ ንእግዚኣብሄር ሎሚ ግዜ ክህበ እየ ምክንያቱ ብናይ ትማሊ ብርሃን ንሎሚ ኣይንሳገራን ኢና ናይ ትማሊ ብርሃን ንትማሊ እያ ንሎሚ ኣይትኾነናን ኣሕዋተይ ንሎሚ ዘድልየና ግን ሎሚ ምስ እግዚኣብሄር ምስቲ ምንጪ ኩሉ ብርሃን ምስቲ ኣቦ ብርሃናት ዝኾነ ምስኡ ክንመላለስን ከለና ንዕኡ ግዜና ክንቦ ኩለንትናና ሂብና ንእግዚኣብሄር ኣብ ሂወትና ኣኽቢርና ክንመላለስ ከለና ሎም መዓንቲ
ብናይ ሎሚ ብርሃን ሎሚ ኻነ ሰግራ ማለት እግዚአብሔር ይመስገን። ስለዚህ ቀጻሊ ዝልወጥ ህይወት ከሆነለው ማለት ቀጻሊ እና ደመቀ ቀጻሊ ዝረአ ዝሽተት ዝደሰስ ነገር ከሁሉ አለው ማለት ነው። አብናይ ቀጻሊ ናይ ለውጥ መስራ ከንርከባልና ማለት ነው። ባር ምናልባት ቀጻሊ እንዳ ደመቀ ካምኸድ ከቢድ ነገር ኮይኑ ስምዐና ኽእል እዩ። ከመይ ገይረ መዓልታዊ ቀጻሊ እናወሰኽኩ ከመይ ገይረ መዓልታዊ ቀጻሊ ንክርስቶስ ክመስል ይኽእል ዝብል ወይ ከም ሓደ ከቢድ ነገር ኮይኑ ክስምዐና ይኽእል እዩ። እቲ ጥዑም ዜና እምበኣር ወላ እኳ እዚ መንገዲ እዚ ከቢድ መሲሉ ክረአየና ዝኽእል እንተኾነ ንበይንና እንጓዓዞ ጉዕዞ ግን ኣይኮነን። እግዚኣብሔር ይመስገን ንበይና ንጓዓዞ ጉዕዞ ኣይኮነን። ምክንያቱ ኣብ ነፍሲ ወከፍ ስጉምቲ ጉዕዞና ምሳና መን ኣሎ? ጎይታ ኣሎ። ሃሌሉያ! እግዚኣብሔር ምሳይ ኣሎ። በሉ ኣሕዋተይ፣ በይንና እንጓዓዞ ጉዕዞ ኣይኮነን። ክርስትና በይንኹም ክትኮኑ ኣይሓድጎኩም ነ ኢልና እግዚኣብሔር ዝተመስገነ ይኹን። ስለዚ ንክርስቶስ ክንመስል ወይ ምስ ክርስቶስ ክንጓዓዝን ከለና ናይ በይንና ጉዕዞ ኣይኮነን ማለት እዩ። ኣብ ብሉይ ኪዳን ኣብ ተዳኺድና እግዚኣብሔር ንህዝቡ ነዚ ተስፋ እዚ ሂብዎም ነይሩ። ኣብ ኢሳያስ ምዕራፍ 41 ፍቕዲ 10 ኸድና እንተርኢና ምሳኻ እሞ ኣይትፍራ፣ ኣነ ኣምላኽካ እሞ ኣይትሸበር፣ ከበርቲ ዓካ ክረድ ዓካ ብየማነት ኢድ ጽድቀይ እውን ክድግፈካ እየ። ሃሌሉያ! እግዚኣብሔር ኣብ ብሉይ ኪዳን ንህዝቡ ኣነ ምሳኻ እሞ ኣይትፍራ። እግዚኣብሔር ምሳኻ እንተ ደኣ ኮይኑ ካብ ምንታይ ክትፈረ ትኽእል? ኣነ ኣምላኽካ እሞ እግዚኣብሔር ኣምላኽካ እንተ ደኣ ኮይኑ ኸ ካብ ምንታይ ኢና ንሕና ክንሽበር ንኽእል? ሃሌሉያ! ኣይትሸበር። ሃሌሉያ! ገዛ ርእሱ ተኣማሚኑ ማለት እዩ። ኩሉ ኣብ ታሕቲ ኢዱ ስለ ዝኾነ ሰማይ ዝፈኑ ምድሪ ድማ ምርገፅ እግሩ እዩ። እዚ ኣምላኽ እዚ እንታይ ይብለና ኣሎ? ኣነ ምሳኻ እሞ ኣይትፍራህ፣ ኣነ ኣምላኽካ እሞ ኣይትሸበር፣ ከበርቲ ዓካ ክረድ ዓካ ብየማነይቲ ኢድ ጽድቀይ እውን ክድግፈካ እየ። ሃሌሉያ! ኩሉ ግዜስ ብየማነይቲ ኢድ ጽድቁ እንታይ ገብረና? ዝድግፈና ኣምላኽ እዩ። ንበይንና ክንጓዓዝ ዝገድፈና ዝጥንጥነና ኣይኮነን። ኩሉ ግዜ ምሳና ዘሎ እዩ። እዚ ኣብ ብሉይ ኪዳን ንህዝቡ ዝኣተዎ ተስፋ ኣብ ሓድሽ ኪዳን ከ እንታይ እዩ ዝብለና እንተ ደኣ ኢልና፣ ኣብ ሓድሽ ኪዳን እዚ ኪዳን ብኢየሱስ ብኣፉ ተደጊሙ ተዋሂብና ኣሎ ማለት እዩ። ኣብ ማቴዎስ ወንጌል 28:19 እንተ ደኣ ኸይድና ክሳብ 20 ዘሎ ኩሉ ዋላ ተንቢብና እንታ መወዳእታ ደላ ሓሳብ የደልየ ደለኹ እንታይ ይብል? እንሆ ድማ ኢሉ ኣነ ክሳብ መወዳእታ ዓለም ኩሉ መዓልቲ ምሳኻትኩም እየ። ሕጂ ካብ 18 ኩላ እንተ ደኣ ንቢብና ሲ እንታይ ዝብል ኪዱ ንብዘሎ ኣሕዛብ ወንጌል እንታይ ግበሩ? ስበኽ ኢሉ ደቂ መዛሙርቱ ምስ ኣዘዞም ኣብ መወዳእታ ክሳብ መወዳእታ ዓለም ኩሉ መዓልቲ ይሕዋተይ ኩሉ መዓልቲ ምሳኻትኩም እየ። ትማሊ ምሳኻ ነይሩ ምሳኽ ነይሩ ሎሚ ከዓ ምሳኽ ኣሎ ምሳኽ ኣሎ ሎሚ ዓንቲ ኸ ሃሌሉያ። ወላ ብዓይንና ዓይን ንርአዮ እግዚኣብሔር ሕጂ ምሳና ኣሎ። እግዚኣብሔር ይመስገን። ኩሉ መዓልቲ ተይልናስ ኩሉ መዓልቲ ክሳብ መዓልቲ ክሳብ መወዳእታ ዓለም ሃሌሉያ። ኩሉ መዓልቲስ ምሳኻትኩም እየ ኢሉ ሃሌሉያ። እዚ ኪዳን እዚ ንዓና ነዞም ኣብ ሓድሽ ኪዳን እንደለና እውን ጎይታ ደጊምዎ ኣሎ ማለት እዩ። ኩሉ መዓልቲ ኤቭሪ ደይ እግዚኣብሔር ስምሳ እዩ። መዓልታዊ እግዚኣብሔር ምሳኻ ከም ዝኾነ ምሕሳብ እግዚኣብሔር እቲ ንጓዓዘ ጉዕዞ ኣብ ከቢድ ናይ ህይወት ኩነታት እንተደኣ ሃሊናስ በይንና ኣይኮናን ዘለና ክርስቶስ ከዓ ምሳን ኣሎ። ንክርስቶስ ድማ ከቢድ ዝበሃል ነገር የለን። እግዚኣብሔር ዝተመስገነ ይኹን። እንታይ ዝብል ዘሎ ኣቐዲም ምስታይ ኢልና ኣሎ? ኣነ ኣምላኽካ እየ፣ ብየማነይቲ ኢድ ጽድቀይ እውን ክድግፈካ ኢልና እግዚኣብሔር ይባርኽ። ዋው በኣር እጂ ምስ ኣምላኽ ንጓዓዝ እንተደኣ ኮይና እጂ ሓደ ከም ካልኣይና ጌርና ንእግዚኣብሔር እንተደኣ ወሲድናዮ ምስ ኣምላኽ ንጓዓዝ እንተደኣ ኮይና እንታይ የድሊ? መጀመርያ ክልተ ሰብ ብሓደ ክጓዓዙ ይኽእሉ ድዮም እንተደኣ ኢልና እንታይ የድሊ? መጀመርያ ምስ ኣምላኽ ብሓደ ምጓዓዝ ክንምሃር ኣለና ማለት እዩ። እዚ ማለት ቀጻሊ ግላዊ ዝኾነ ፐርሰናል ዝምድና ክህልወና ኣለዎ ማለት እዩ። ምክንያቱ ኣብነት ኣብ ሓደ ጉዕዞ ብሓባር እንተደኣ ንከይድ ኮይና ምስ ካልኣይና ሰብ እቲ ካልኣይና ሰብ ኣብቲ ኣነ ዝጓዓዞ ጉዕዞ ምሳይ ብሓባር ንክጓዓዝ መጀመርያ ፍቓደኛ ምዃኑ ርግፀኛ ክኸውን ኣለኒ፣ ወይ እሱ እውን ፍቓደኛ ክኸውን ክኽእል ኣለዎ። ነቲ ናተይ ጉዕዞ ወይ ነቲ ንኸዶ ዘለና ጉዕዞ ነቲ ንበፅሖ ጎደና እሱ እውን ዝደልዮ ክኸውን ክኽእል ኣለዎ። ናይ ክልቴና ስምምዕን ድሌትን ወሳኒ እዩ ማለት እዩ። ዘይሰምዑ ሰባት ክልተ ብሓባር ክጓዓዙ ኣይክእሉን እዮም።
ሓደን የማን ኸይድ ሓደን ፀጋሚ ክኸይድ ዝኽእል ማለት እዩ። ስለዚ ብሓባር ምጉዓዝ ግን ናይ ሓባር ዕላማ የድሊ ማለት እዩ። ብናይ ምድሪ ዋላ ተርእናዮ ማለት እዩ ወይ ፈለስ ሞል ንብሎ ወይ ኮመን ኦብጀክቲቭ ወይ ፓርፐዝ ህልወካ ብሓባር ክትዓሞን ዝደለኻ ክትወቕዖን ዝደለኻ ሸቶ ንምጉዓዝ ብሓባር ራእይ ሒዝካ ድማ ክትጉዓዝ ትኽእል ማለት እዩ። ምስ ኣምላኽ ብሓደ ክንጉዓዝ እንተኮይና ከዓ ምስ እግዚኣብሔር መጀመርያ ግላዊ ዝኾነ ዝምድና ክህልወና ክኽእል ኣለዎ ማለት እዩ። በይንና ኣይኮና ንጓዓዞ ዘለና ትጉዕዞ ንሕና ናይ ክርስቶስ ስለ ዝኾና እምበኣር ምስ እግዚኣብሔር ክንጓዓዝ ኣለና። ኣብ ኣሞፅ 3:3 እንታይ ይብል? ክልተ ሰብ እንተ ዘይተሰማምዑስ ብሓደ ዶ ይመላለሱ እዮም ይብለና። ፍፁም ክልተ ሰብ እንተዘይተሰማምዖም ብሓደ ክመላለሱ ክኸዱ ኣይክእሉን እዮም። ስለዚ መጀመርያ ምስምማዕ የድሊ ማለት እዩ። መጀመርያ ብሓባር ንኽትጓዓዝ ብሓባር ንኽተገልግል ድዩ ብሓባር ንኽትስጉም ድዩ ኣብዚ ምድሪ እዚ እንታይ የድልየካ? ምስምማዕ የድልየካ፣ ቪዥን የድልየካ፣ ራእይ የድልየካ፣ ውሽጣዊ ዝኾነ ሓድነት የድልየካ ማለት እዩ፣ ሕብረት የድልየካ ማለት እዩ። ስለዚ ምስ ዘይተሰማምዖ ብሓባር ክትጓዓዝ ከም ዘይከኣል ንሕና ምስ ኣምላኽ ክንጓዓዝ እንተደ ኮይና ምስኡ ክንሰማማዕ ኣለና ማለት እዩ። ብባህሪና ምስ ኣምላኽ እንሰማማዕ ሰባት ኣይኮናን። ኣብ ሮሜ 8:7 ኸይድና ተዳሪና እቲ ሓሳብ ስጋ ምስ ኣምላኽ ፅልኢ ብምዃኑ ነቲ ሕጊ ኣምላኽ ኣይግዝኦን ኣይኮነሉን ድማ ይብለና። ሕጂ ንሕና ካብ ኣዳም ብዝውረስናይ ሓጢአት እቲ ኣዳማዊ መንነትና ንኣምላኽ ክግዛእ ዝኽእል ኣይኮነን። ስጋና ንኣምላኽ ክኽብር ናይ ፍረ መንፈስ ቅዱስ ክፈሪ ዝኽእል ኣይኮነን። ስለዝሞተ ስለ ዝኾነ እግዚኣብሄር እውን ክኸብረሉ ዝኽእል ኣይኮነን። መንፈስ ኣምላኽ እንታይ ኣይገበሮን የለን ሙት ይቲ መንፈስ ምስ እግዚኣብሔር ኮንታክት ክገብር ዝኽእል ኣዳምን ሄዋንን ሓጢኣት ምስ ገበሩ ቀጥታ ዝሞትዎ ሞት እንታይ እዩ? መንፈሳዊ ሞት እዮም ሞይቶም። ድሓር ስጋዊ ሞት ሞይቶም ድሓር ድማ ዘለዓለማዊ ሞት ኣሎ ማለት እዩ። ሰለስተ ዓይነት ሞት እዩ ደሎ፣ መንፈሳዊ፣ ስጋዊ ከምኡውን ዘለዓለማዊ ሞት። ስለዚ ንሕና ብኣዳም ኣብዛ ምድሪ እዚኣ ዋላ እኳ ብስጋ ህያዋን እንተነበርና ካብ ኣዳም ብዝወረስናዮ ሓጢኣት መንፈሳዊ ሞት ዝሞትና ስለ ዝነበርና ምስ ኣምላኽ ክንጓዓዝ ንኣምላኽ ክነኽብሮን ክነስምሮን እንኽእል ኣይነበርናን ማለት እዩ። ነቲ ሕጊ ኣምላኽ ክንግዝኦ እንኽእል ሰባት ኣይነበርናን ማለት እዩ። ኣብ ኢሳያስ 55:8-9 እንታይ ይብለና? ሓሳባተይ ሓሳባትኩም ኣይኮነን፣ መንገድታትኩም ከዓ መንገድታተይ ኣይኮነን ይብል እግዚኣብሄር። ከምቲ ሰማይ ካብ ምድሪ ልዕል ዝብል መንገድታተይ ካብ መንገድታትኩም ሓሳባተይ ከዓ ካብ ሓሳባትኩም ልዕል ዝበለ እዩ። ስለዚ እግዚኣብሄር ሓሳቡ ምስ ሓሳብና ዝራኸብ ኣይኮነን ማለት እዩ። ናይ እግዚኣብሄር መንገዲ ከዓ ምስ መንገድታትና ዝራኸብ ኣይኮነን ማለት እዩ። ከምቲ ሰማይ ካብ ምድሪ ልዕል ዝበለ ከምኡ ድማ ናይ እግዚኣብሄር መንገድታተይ ካብ መንገድታትኩም ሓሳባተይ ካብ ሓሳባትኩም ልዕል ዝበለ እዩ። ስለዚ ንሕና እምበኣር ካብቲ ናትና መንገዲ ናይ ጥፍኣት መንገዲ ማለት እዩ ካብቲ ገፊሕ መንገዲ ወፂና ብክርስቶስ የሱስ ናብታ ጸባብ መንገዲ ምስኣተና ናብዚ ሓሳባት እዚ ናብዚ መንገዲ ኣምላኽ እዚ ኢና እናኣቱ ዘለና ማለት እዩ። ምስ ኣምላኽ ኢና ክነሰማማዕ ዘለና ማለት እዩ ምስዚ ሓሳብ እዚ። ምክንያቱ ሓደ ኣይኮነን እቲ ቀደም ንኸዶ ዝነበርና ኣካይዳ ንእግዚኣብሄር ዘኽብር ኣካይዳ ስለ ዘይኮነ ማለት እዩ። ስለዚ ናብቲ ናይ እግዚኣብሄር ጎደና ምስኣተና በቲ ናይ እግዚኣብሄር ሓሳብ ክንመላለስ እግዚኣብሄር ይደልየና ማለት እዩ። እምበኣር ካልእ እንታይ እዩ? ኣምላኽ ድማ ኣይልወጥኒ ማለት እዩ። ሚልክያስ 3:6 ተራሪና ኣነ እግዚኣብሄር ኣይልወጥኒ እሞ ኣቱም ደቂ ያዕቆብ ስለዚ ኣይጠፋእኹም ንብለና። ሃሌሉያ። ስለዚ እግዚኣብሄር ብባህሪኡ እንታይ እዩ? ዘይልወጥ ኣምላኽ እዩ ማለት እዩ። ባህሪኡ ዝልወጥ ኣይኮነን። ፍቕሪ እዩ እግዚኣብሄር በቃ ክልወጥ ዝኽእል ኣይኮነን። ፍቕሪ ምዃኑስ ባህሪኡ እዩ በቃ። ምሕረተኛ ምዃኑ ባህሪ እዩ በቃ። ዝልወጥ ኣምላኽ ሰ ኣይኮነን፣ ሓደ እዩ በቃ። ስለዚ እቲ ክልወጥ ዘለዎ ድኣመን እዩ እቲ ካብ መጀመርታ ብምክንያት ሓጢኣት ዝወደቐ ሰብ ናብ እግዚኣብሄር ኢና ንሕና ክንመለስ። ስለዚ ኣምላኽ ሓሳቡ ካብ ሓሳባትና ልዕል ዝበለ ካብ ዝኾነ መንገዲ እውን ካብ መንገድታትና ፍልይ ዝበለ ካብ ኮነ ኣምላኽ እውን ዘይልወጥ ካብ ኮነ እታ ዘላትና ምርጫ ሓንቲ እያ። ንሳ ድማ ንሕና ክንልወጥ ካብቲ ናይ ምድራዊ ዝኾነ መንገዲ ጥፍኣት ወፂና ናብቲ ናይ እግዚኣብሄር ናይ ምድሓን ጎደና ከነኣቱ እዚ ብምርጫ ማለት እዩ ብክርስቶስ የሱስ እንኣትዎ ናይ ምድሓን ኣፍ ደገ ክርስቶስ እግዚኣብሄር ይመስገን። ንእግዚኣብሄር ድማኒ
በሐሳብ አምላክ እና ተመላለስና አብትና እግዚአብሔር መንገዲ ክንመላለስ እግዚአብሔር ይደልና ንሕና ኢና ክንልወጥ ዘለና ማለት እዩ። ንሕና ኢና ንኣምላኽ ክንመስሎ ዘለና እምበር ኣምላኽ ኣይኮነን ኣና ዝመስል ማለት እዩ። ንሕና ኢና ንኣምላኽ ክንመስል፣ ንሕና ኢና ሓሳብ ኣምላኽ ክንሓስብ ተፀዊዕና፣ ንሕና ኢና ናብቲ ናይ እግዚኣብሄር ኣጀንዳ ናብቲ ናይ እግዚኣብሄር መለኮታዊ ንዓና ቅድሚ ምስራት ዓለም ዝሓሰቦ ፅቡቕ ሓሳብ ኣሎ። ንዑ እግዚኣብሄር ብዕላማ ይፈጢርና ማለት እዩ። ነዚ ሓሳብ እዚ እግዚኣብሔር ኣባና ክገብሮ ዝደልዩ ኣለዎ ማለት እግዚኣብሔር ይመስገን። ስለዚ ምስ ኣምላኽ ክንሰማማዕ፣ ናይ ኣምላኽ ፍቓድ ኣብ ሂወትና እንታይ ምዃኑ ክንፈልጥ፣ ናብ እግዚኣብሔር ክንምለስን ክንልወጥን ዘድልየና ንሕና ኢና። ኣብ ኢሳያስ 55:7 እንታይ ይብል? ርእሲእ መንገዱ ዓመፀኛ ከዓ ሓሳቡ ይሕደግ፣ ናብ እግዚኣብሔር ይመለስ ንሱ ከዓ ክምሕሮ እዩ፣ ኣዝዩ ይቕረ ይብል እሞ ናብ ኣምላኽ እውን ይመለስ ይብለና። በር ርእሲእ እንታይ ይግበር? መንገዱ ዓመፀኛ ከዓ ሓሳቡ ይሕደግ። በቃ እቲ ትኸዶ ዝነበርካ መንገዲ ሕደግ፣ ውፃእ ካብኡ ካብቲ መንገዲ። ዓመፀኛ እንተ ነርካ ከዓ ሓሳብካ እንታይ ግበር? ሕደኩ እቲ ናይ ዓመፅ ሓሳብ። ናብ እግዚኣብሔር እንታይ ግበር? ተመለስ። ሃሌሉያ። ናብ ኣምላኽና እውን ይመለስ ይብለና። ሕጂ በቃ ካብቲ ናይ ዓመፃ መንገዲ ምስ ወፃና ናብቲ ናይ እግዚኣብሔር መንገዲ ክንኣቱ ከለና ሓሳብ ኣምላኽ ኣለና ማለት እዩ። እግዚኣብሔር ዝተመስገነ ይኹን። ስለዚ ኣተሓሳስበናን ኣካይዳናን ክልወጥ ኣለዎ። ኩለንትናና ንኣምላኽ ክንህቦ ኣለና ማለት እዩ። በኣር መን እዩ ዝመልከካ ዘሎ? በኣር መን እዩ ዝመልከና? ሕጂ ንኣምላኽ ክንህቦ እንተደኣ ኮይና ክልተ ሓይልታት እዮም ዘለዉ እዚ ዓለም እዚኣ፣ ሰይጣን ኣሎ እግዚኣብሔር ከዓ ኣሎ ማለት እዩ። ስለዚ እቲ ንኣምላኽ ዘይተገዝአ ሰብ ንሰይጣን እዩ ዝግዛእ ማለት እዩ። ኣብ ትሕቲ ናይ ሰይጣን ኣርዑት እዩ ዘሎ ማለት እዩ። ስለዚ ነቲ ሃዋርያ ጳውሎስ ኣሬታ ሃዋርያ ጳውሎስ ኣብ ሮሜ ካብ ምዕራፍ 1 ክሳብ ምዕራፍ 11 እንተ ደኣ ንቢብናዮ እንታይና ንርኢ? እቲ ኣምላኽ ብክርስቶስ ንዓና ዝገበሮ ሙሉእ ምድሓን ክገልፀልና ከሎ ሃዋርያ ጳውሎስ ንሪኦ ኢና። ኣምላኽ ካብ መጀመርታ ናይ ኣዳም ጀሚሩ ድሓር ናብ ኣብርሃም ከይዱ ንሓጢአትና ክርስቶስ ከመይ ገይሩ ዋጋ ከፊሉ ኣብ መስቀል ከም ዘድሓነና ብምሉእ ክሳብ ምዕራፍ 11 ተሪእና እቲ ኣምላኽ ዝገበሮ እዩ ዝነግረና ማለት እዩ። ድሓር ካብ ምዕራፍ 12 ምጀመረ ግን ካብታ መጀመርታ ፍቅድ ሓደ ክጅምር ከሎ እንታይ ብሉ እምበኣርሲ ኣሕዋትየ እንዳበለ ኢ ጅምር። ስለዚ ናይ ሓደ ምዕራፍ ዋላ ሓደ ክሳብ 11 ምዕራፋት ተተኸፋፈለ ሓደ ዓብይ ምዕራፍ ጌርና እውን ሮሜ ኣብ ክልተ ክንመቕሎ ንኽእል ኢና ማለት እዩ። ካብ ሓደ ክሳብ 11 ምዕራፍ ዘሎ እቲ እግዚኣብሔር ንዓና ዝገበሮ፣ ካብ ምዕራፍ 12 ዘሎ እንዳሓር ተሪና ካ እቲ ንሕና ክንህቦ ዘለና ግብረ መልሲ እዩ ማለት እዩ ዘርእየና። ኣብ ክልተ ከፊልና ክንሪዮ ንኽእል ኢና ማለት እዩ። ሕጂ በኣርሲ ይብል ኣሎ ኣሕዋት ዘርፎር ይብሎ ብኢንግሊሽ። ሕጂ ለውጥ ኣሎ ማለት እዩ። እዚ ኩሉ እግዚኣብሔር ገይሩሎ፣ እዚ ኩሉ ምድሓን መፅ ሎ፣ እዚ ኩሉ ንዓና ክርስቶስ ብደሞ ዓዲግና እዚ ኩሉ እግዚኣብሔር ገይርዎ ኣሎ። ድሕሪ እንታይ ይብለና? እምበኣርሲ ኣሕዋት ምስ በለ ፍቕዲ ምዕራፍ ሮሚ 12 ፍቕዲ 1-2 ንስጋኹም ኢሉ ህያውን ቅዱስን ንኣምላኽ ባህ ዘብልን መስዋዕቲ ጌርኩም ከተቕርብዎ ብምሕረት ኣምላኽ እምዕደኩም ኣለኹ። እዚ ማለት እቲ ናይ ኣእምሮ መንፈሳዊ ኣገልግሎትኩም እዩ። እቲ ሰናይን ባህ ዘብልን ሙሉእ ፍቓድ ኣምላኽ እንታይ ምዃኑ ምእንቲ ክትምርምሩስ ብምሕዳስ ሓሳብኩም ተለወጡ እምበር ነዚ ዓለም እዚኣ ኣይትምሰልዋ። እግዚኣብሔር ይመስገን። ርኢኹም ሕጂ እምበኣርሲ ምስ በለ ሽዑኡ እንታይ ኢሉ ንስጋኹም፣ በቃ ንስጋኹም ሕጂ እንታይ ግበርዎ? ህያውን ቅዱስን ንኣምላኽ ባህ ዘብልን መስዋዕቲ ጌርኩም ከተቕርብዎ ብምሕረት ኣምላኽ ንዕደኩም ኣለ ክብሎም ከሎ ይርኢ። ሃሌሉያ። ሃዋርያ ጳውሎስ ብዛዕባ ዋንነት እዩ ዝዛረብ ዘሎ ኣብዚ ማለት እዩ። ናይ ጎይታ እንተ ደኣ ኮይና ኩለንትናና ንእግዚኣብሔር ክንህቦ ኣለና ማለት እዩ። እንታይ ይብል ኣሎ? ንስጋኹም ህያውን ቅዱስን ንኣምላኽ ባህ ዘብልን መስዋዕቲ ጌርኩም ከተቕርቦ ብምሕረት ኣምላኽ እምዕደኩም ኣለኹ ምስ በለ እንታይ ዘርእየና ዘሎ? ንሕና ሕጂ ክርስቶስ ስለና ክብል ካብ ክብሩ ገዲፉ ካብ ሰማይ ናብ መሬት ወሪዱ ኣብ መስቀል ተሰቂሉ ሂወቱ ሂብና እዩ። ሕጂ ደኣ ንሕና ክንገብሮ ዘለና እንታይ እዩ? ንክርስቶስ ክንስዕቦ እንተ ኮይና ድሕሪ መጀመርያ ብምንታይ ጀሚሩ እቲ ኣባና ዘሎ ሓላፍነት? መጀመርያ ንስጋና ብምሉእ እንታይ ክንገብሮ ኣለና? ንኣምላኽ ባህ ዘብል መስዋዕት ጌርኩም ኣቕርቦ፣ ንኣምላኽ ኩለንትናኹም ሃብዎ፣ ሰውእዎ፣ ስጋኹም ሰውእዎ፣ ድሌታትኩም እቲ ናይ ምድሪ ነገር በቃ እዚ ምሻሎ ስጋና ሊተራሊ ከም ዘይኮነ ርድእ እዩ። ግን እንታይ እዩ
ኩሉት ናይ ስጋው ድሌታትና ባህገታትና ከምቲ ክርስቶስ ስለና ርእሱ ዝሰወአ ከምኡ ድማ ንሕና ንስለ ክርስቶስ ክንስው ኣለና ብምሕረት ኣምላኽ ምዕደኩም ኣለኹ ኢሉ ሽዑ ኣብ ፍቕድ ክልተ እንታይ ኢሉ እዚ ማለት ኢሉ ኣሎ እቲ ናይ ኣእምሮ መንፈሳዊ ኣገልግሎትኩም እዩ እቲ ሰናይን ባህ ዘብል ምሉእ ፍቓድ ኣምላኽ እንታይ ምዃኑ ምእንቲ ክትምርምሩስ ብምሕዳስ ሓሳብኩም ተለወጡ እምበር ነዚ ዓለም እዚኣ ኣይትምሰልዋ ጎይታ ባህራኽ እምበር ነዚ ዓለም እዚኣ ክንመስላ ዘይብልና እንታይ እዩ ኩሉ ግዜ ንመስዋእቲ ዝቐርብ እንተርኣ ኮይና ኣብ ብሉይ ኪዳን ተዳርኢና ሓደ እንስሳ ንመስዋእቲ ናብቲ ሊቀ ካህን ክቐርብ እንተርኣ ኮይኑ ንሕድገት ሓጢአት እንታይ ክግበር ኣለዎ ክትውፍ የለካ በቃ ነቲ እንስሳ ሂብካዮ ክሕረድ እዩ በቃ ክምውት እዩ ማለት እዩ ንሕና ድማ ልክ ህያው ትብል ዘላ ነስምረላ ኢና ኣሕዋተይ ህያው ህያው መስዋእቲ ህያውን ቅዱስን ንኣምላኽ ባህ ዘብል መስዋእቲ ዝብል ዘሎ ከይሞትና ከለና ኩሉ ግዜ ንኣምላኽ እንስዋእ ሰባት ክንከውን ኣለና ማለት እዩ ኩሉ ግዜ ንኣምላኽ ልክዕ ከምታ በጊዕ ንማሕረድ ናፍቲ ቤት መቅደስ ትመፅእ ልክዕ ንሕና ድማ ኩሉ ግዜ ንመስዋእቲ ኩሉ ግዜ ዝተዳለና ማለት ህያዋን ኮይና ኩሉ ግዜ ግን ዝተሰዋእና ንክርስቶስ ኩሉ ነገርና ዝሰውዐና ክንከውን እግዚኣብሄር ይደሊ ኣእምሮና ብምሕዳስ ሓሳብና ማለት እዩ ዝተለወጥና ክንከውን ይደሊ ምክንያቱ ቤት መቅደስ ኣምላኽ ስለ ዝኮና እዩ ድማ እሱ ድማ እግዚኣብሄር ዝተመስገነ ይኹን ኣብ ቀዳማይ ቆሮንቶስ 6:19-20 እንታይ ይብላ ኣሎ ብዋጋ ተዓዲኩም ኢኹም እሞ ስጋኹም ቤት መቅደስ እቲ ኣባኻትኩም ዘሎ ካብ ኣምላኽ እተቐበልኩምዎ መንፈስ ቅዱስ ምዃኑ ናይ ርእስኹምም ከምዘይኮንኩም ዶ ኣይትፈልጡን ኢኹም ስለዚ ብስጋኹም ንኣምላኽ ኣኽብርዎ ይብለና እግዚኣብሔር ይመስገን እምበኣር ሕጂ ክርስቶስ ብዝገበሮ ግብሪ ጽድቂ ንሕና ምስ እግዚኣብሔር ተዓሪቕና ክንብልን ከለና መንፈስ ቅዱስ እንታይ ኮይኑሉ ሕጂ ኣባና ሓዲሩ ኣሎ ማለት እዩ እግዚኣብሔር ይባረኽ ማሕደር መንፈስ ቅዱስ ኮይና ኣለና ማለት እዩ ስለዚ መንፈስ ቅዱስ ምሳና ኣሎ ማለት እዩ እግዚኣብሔር ናይ መንፈስ ቅዱስ ምሕደር ኢኹም እዩ ዝብለና ደሎ ብዋጋ ተዓዲኩም በቃ ብዋጋ ተዓዲካ ኸ ናትካ ናይ ገዛእ ርስኻ ኣይኮንካን ማለት እዩ ሓንቲ ብገንዘብና ብዋጋና ዝዓደግናያ ንብረት ናትና እያ ማለት እዩ ድሌትና ንገብራ ከም ድሌትና ንጥቀመላ ንሕና ድማ ክርስቶስ ብዋጋ ብክቡር ዶም እዩ ዓዲግና ማለት እዩ ስለዚ ንሱ እዩ ድሌቱ ክገብረና ዘለዎ ድሌቱ ንክገብረና ፍቓደኛታት ክንከውን ክንክእል ፍቓድና ንህቦ ሰባት ክንከውን የድልየና ማለት እዩ ናይ ገዛእ ርእስና ኣይኮናን ትፍልለይ ኣብዚ እዩ ዘሎ ኩሉ ግዜ በቃ ንሕና ናይ ገዛእ ርእስና እንተዘይኮይና ናይ ክርስቶስ ምዃንና እንተ ደኣ ኣሚንና ንፍቓድ ክርስቶስ ንምንባር ኣይንፅገምን ኢና ማለት እዩ ብዙሕ ግዜ ግን ንሕና ናይ ገዛእ ርእስና ይመስለና እሞ ካብ ሓሳብ ኣምላኽ ወይ ንወፅእ ወይ ድማ ነቲ ሓሳብ ኣምላኽ በቲ ስጋዊ ድሌታትና ንትርጉሞ ሓደ ሓደ ግዜ ኣብ ህይወትና ወይ ጸሎት ክድንግና ይኽእል ኸውን ዝደለናዮ ነገር ብስጋ ዘድልየና ነገር ክኸውን ይኽእል ኸውን ዘይተመለሰ ሕቶ ክህልወና ይኽእል ኸውን ንሕና ናይ ክርስቶስ ምዃንና እንተ ደኣ ፈሊጥና ሕቶና ይመለስ ኣይመለስ እግዚኣብሔር ንዓና ዝሓስቦ ሓሳብ ጽቡቕ እዩ ኣነ ናይ እግዚኣብሔር እየ ኣነ ናይ ክርስቶስ እየ ስለዚ እግዚኣብሔር ኣብ ምዱብ ግዜ ድማ ነቲ ንዓይ ዝሓይሽ እሱ ስለ ዝፈልጥ ክገብሮ እዩ ብምባል ምስ ኣምላኽ ተሰማሚዕና ክንመላለስ ብሓጎስ ክንነብር ንኽእል ኢና ማለት እዩ ምክንያቱ እግዚኣብሔር ናቱ ፍቓድ ክንፍፅም ዳ እምበር እግዚኣብሔር ንዓትና ፍቓድ ንክፍፅመልና ኣይኮነን ብዋጋ ዓዲግና ማለት እዩ ስለዚ ሓሳብ ኣምላኽ ኣብ ህይወተይ እንታይ እዩ ዕላማ ኣምላኽ ኣብ ህይወተይ እንታይ እዩ ኢልና ደኣ ክንምርምር ኣለና እምበር ነቲ ናይ እግዚኣብሔር ነገር ንናይ ምድራዊ ነገርና ንናይ ገዛ ርእስና ፍቓድን ድሌታትን መተግበር ጌርና ክንርድኦን ክንሓስቦን ይብልና ምስቲ ሓሳብ ኣምላኽ ኩሉ ግዜ ክንሰማማዕ ክንክእል ኣለና ማለት እዩ ምክንያቱ እቲ ዝተኸፍለልና ዋጋ ደም የሱስ ክርስቶስ ስለ ዝኾነ ኣብ ቀዳማይ ጴጥሮስ 1:18 ከይድና ንረኽቦ ማለት እዩ ብክቡር ደም የሱስ ኢና ተዓዲግና ስለዚ በዚ ክቡር ደሞ ዓዲግና ከዓ ናቱ ጌርና ኣሎ ማለት እዩ እግዚኣብሔር ዝተመስገኖ ዝተዓደገ ንብረት ከዓ ናይ ዋኒ እዩ ስለዚ ከምቲ ምስ ክርስቶስ ኣብ መስቀል ዝሞትና ንሕና ንክርስቶስ ክንነብር ፅዋዕት ኢና ኣብ ፀፅባሕ ስጋና እናሞተ ንክርስቶስ ድማ ብመንፈስ ህያዋት ኮይና ክንመላለስ እግዚኣብሔር ይደለየና ስለዚ ዋላ እኳ ኣምላኽ ብደሙ እንተዓደገና ግን ብዘይናትና ድሌት ወላ ሓንቲ ክገብር ኣይክእልኒ ማለት እዩ ካብቲ ኣዝዩ ዝገርም እዚ እዩ እግዚኣብሄር ንሰብ ክፈጥሮ ከሎ ነፃ ምርጫን ፍቓድን ሂቡ ፈጢርዎ እዚ ውህበት እዚ ኣሕዋተይ ኣዝዩ ዝገርም ውህበት እዩ ኣዝዩ ሓደገኛ ውህበት ካ እዩ
ብግቡእ ተዘይ ተጠቒምናሉ ምክንያቱ ሰብ ዋላ ንክጠፍእ ክመርፅ ክእል ናብ ገሃነብ እሳትሲ ነታ ናይ ክርስቶስ ናይ ምድሓን መንገዲ ብዘይ ምቐባሎም ሰባት ሎሚ ብገዛእ ምርጭኦም ናብ ጥፋኣት ይኸዱ ኣለዉ ማለት እዩ ብጣዕሚ ዝገርም ስለዚ ንክርስቶስ ድማ ኣገዲዶ ኣይኮነን እግዚኣብሄር ከምዝን ከምትን ግበር ዝብለና ብፍታውና ፍቑሩ ምስተዓምናዮ ምሕረቱ ምስተዓምናዮ ነዚ ምሕረት ነዚ ፍቕሪ እዚ ምስ ተረዳእና ኣብ ውሽጥና ምሕረት ኣምላኽ ፍቕሪ ኣምላኽ ምስ ፈሰሰ ነዚ ኣምላኽ ባህ ኢልና ድማ ንሕና ኩሉ እንትናና ፍቓድና ክንህቦ እግዚኣብሄር ይደሊ ማለት እዩ ባህ ኢልና ገዛ ርእስና ክንስዋኣሉ እዩ ዝደሊ ግን እንታይ ዓይነት መስዋዕት እዩ ክንስዋኣሉ ዝደሊ ስጋኹም ህያውን ቅዱስን ንኣምላኽ ባህ ዘብልን መስዋዕት ጌርኩም ከተቕርብዎ እዩ ዝብለና ኣብ ብሉይ ኪዳን ከም ተቐዲምና ዝረኣናዮ እንስሳ ይምልስዎ ነይሮም ሕጂ ግን ህያው መስዋዕቲ ኣምላኽ ይደልሉ እሱ ድማ ንሕና ኢና ማለት እዩ ቀፃሊ ህያዋን ኮይና መዓልታዊ ና ሞትና ንስጋና ንእግዚኣብሔር ህያዋን ኮይና ብመንፈስ ክንመላለስ እግዚኣብሔር ደሊና ልክዕ ከምቲ ንመስዋዕት ዝውፍ እንስሳ ማለት እዩ ስለዚ ንዓለም ፍትወታን ብሙማት ንፍቓድ ኣምላኽ ተኣዚዝካ ምንባር ማለት እዩ እግዚኣብሔር ዝተመስግኖ ካልእ ክንሪኣ ዘለና ድማ ምሕዳስ ሓሳብ እትብል እያ ማለት እዩ እንታይ ማለት እዩ ብምሕዳስ ሓሳብ ተለወጡካ ኢሉ ሎ ሓሳብ ንኣምላኽ ሙሉእ ፍቓድና ክንህቦ ምስ ወሰና ኣምላኽ ሓሳባትና ንክቆፃፀሮ ክፉት እዩ ማለት እዩ እግዚኣብሔር መስገን መጀመርያ ፍቓድካ ኢኻ ንእግዚኣብሔር ትህቦ ኣምላኽ ፍቓድካ ምተሂብካዮ ድሕሪ ኣምላኽ ብኣኻ ንክሰርሕ ብኣኻ ንክዓይ እግዚኣብሔር ክፉት ደገ ሂብካ ኣለኻ ማለት እዩ ልዕሊ ኩሉ ግን መጀመርያ እንታይ ይደሊ ፍቓድና ይደሊ መጀመርያ ስጋና ክንስውኦ ይደሊ ማለት እዩ ስጋና እንተደኣ ሞይቱ መንፈስና ህያው ይኸውን እሞ እግዚኣብሄር ብኣና ሓሊፉ ንኽሰርሕ ዋላ ሓንቲ ኣይጥጉሞን ማለት እዩ እንተ ደኣ ንሕና ዘይሞይትና ግን ስጋና እንተ ዘይሞይቱ ግን እግዚኣብሄር ኣብ ዘይሞተ ስጋ ክዓይ ኣይክእልኒ ማለት እዩ ስለዚ እንታይ መጀመርያ ፍቓድና ምስሃብናዮ ድሕሪኡ ሓሳብና ይልወጥ ማለት እዩ ኣብ ሓሳብና ሓሳብ ኣምላኽ ክነግስ ይጅምር ማለት እዩ እግዚኣብሔር መስገን ሓሳብና ኣምላኽ ምስ ተቋፃፀሮ እቲ ሰናይን ባህ ዘብልን ሙሉእን ፍቓድ ኣምላኽ እንታይ ምዃኑ ክንፈልጥ ንኽእል ሓሳብ ኣምላኽ ብንጹር ይረአየና ዕላማ ኣምላኽ ኣብ ሂወትና ነፂሩ ይርዳአና ከምቲ እግዚኣብሔር ዝሓስቦ ክትሓስብ ከለኻ ነገራትካ ብናይ ምድራዊ ነገር ኣይኮንካ ንትርዮ ከምቲ እግዚኣብሔር ዝርዮ ከምቲ እግዚኣብሔር ዝጥምቶ ኢኸ ትርኢ ማለት እዩ ስለዚ እቲ መስርሕ ምሕዳስ ሓሳብና እምበኣር ንሰለስተ ነገራት ኣተሓሳስባና እዩ ዝልውጥ ማለት እዩ ስለዚ ሓሳብና ክልወጥ ከሎ ሰለስተ ነገር ይልወጥ ብቐጥታ ማለት እዩ ቀዳማይ ዕላማ ስለምንታይ እዩ ንሓደ ነገር ዝገብሮ ኢልና እቲ ዕላማና ይልወጥ ማለት እዩ ኩሉ ግዜ ሓደ ነገር ክንገብር ከለና ነቲ ንገብሮ ዕላማ ኣለና ማለት እዩ ንኣብነት ኣነ ካብዛ ዘለኹዋ ናብ ሓደ ቦታ ክጓዓዝ እንተደ ኮይነ ዕላማ ኣለኒ መጀመርያ ስለምንታይ ናብኡ ይጓዓዝ ኣለኹ ሰብ ደ ክበፅሕ ወይ ምናልባት ንስራሕ ዕላማ ኣለኒ ማለት እዩ ስለዚ ዕላማና ካልኣይ ድማ ሃቐናና ማለት እቲ ውሽጣዊ ድሌት ፅምኣት ማለት እዩ እቲ ሞቲቭ ናትካ ማለት እዩ ሃቐናና ድማ ይልወጥ ማለት እዩ ንምንታይ ኢኻ ንዑ ትገብሮ ዘለኻ ማለት እዩ እቲ ውሽጣዊ ሃቐናኻ ድማ ይልወጥ እታ ሳልሰይቲ ድማኒ ኣገባብ ወይ እንታይ ዓይነት ሜላ ኢና ንጥቀም ማለት እዩ እዚ ሰለስተ እዩ ስለዚ ብሓሳብና ክሕደስ ከሎ ሰለስተ ነገራት ይልወጥ ዕላማና ይልወጥ ሃቐናና ይልወጥ ናይ ውሽጥና ሃቐና ይልወጥ ኣገባብ ድማ ይልወጥ ማለት እዩ ብዛዕባ እዚ ኣብዚ ህይወት እዚ ክንነብር ከለና ኩሉ ግዜ ሰብ ብባህሪኡ እንታይ እዩ ፈታዊ ነፍሲ እዩ ሰልፍ ሰንተርድ ይበሃል ብእንግሊሽ ንዝኾነ ነገር ብዓይኒ ረብሑ እዩ ሰብ ዝጥምቶ ወይ ብዓይኒ ረብሓና ኢና እንጥምቶ ኣብዚ ምድሪ ዘሎ ሰብ ኩሉ ብዓይኒ ረብሑ እዩ ሓንቲ ነገር ገብር ከሎስ እዚኣ ስንታይ ተርብሐኒ ኣብኣ እንታይ ጥቕሚ ይረክብ ኳልኩሌት እዩ ዝገብር ሰብ ኣዝያ ተርብሖ እንተ ደኣ ኮይና ጥቕሚ ዝጥቀመላ እንተ ደኣ ኮይኑ እንታ ነገር ንክገብራ ይኽእል ማለት እዩ ዘይተርብሖ ዘይጥቀመላ እተኮይኑ ግን ኣይገብሮን እዩ ማለት እዩ ስለዚ ኩሉ ዳርጋ ክትንብሎ ንኽእል ኣብ ዓለም ዘሎ ንነገራት ብዓይኒ ረብሓ እዩ ዝትርጉሞ ማለት እዩ ረብሓ ኣለዎ ድ የብሉን ተዘይብሉ ኣይገብሮን እምበኣር ናብ ክርስቶስ ምስ መፃና ግን ኣሕዋተይ ሙሉእ ፍቓድና ንኣምላኽ ምስሃብና ግን እዚ ኩሉ ይልወጥ ከምቲ ክርስቶስ ዝሓሰቦ ክንሓስብ ከምቲ ክርስቶስ ዝሓስቦ ኢና ክንሓስብ ንጅምር ንነገራት ብዓይኒ ክርስቶስ ክንጥምቶም ንጅምር ንዝበደሉና ምሕረት ንገብር ንፀላእትና እውን ከነፍቅር ሓይሊ ንረክብ ማለት እዩ እግዚኣብሔር ይመስገን ስለዚ እቲ ዘይንቡር
ማለት እዩ ኣብዚ ምድሪ እዚ ናይ ምድሪ ሕጊ እቲ ንፀላእትኻ ፅላእ ንዝፀልኡኻ ፅላእ እቲ ዝብል ሕጊ ናይዚ ምድሪ እዚ እንታይ ክገብር ይጅምር ንፀላእትኻ ኣፍቅር ብዝብል ማለት እዩ። ምክንያቱ ኦረዲ ሓሳብካ ተሓዲሱሉ ሕጂ ሓሳብካ ሓሳብ ክርስቶስ መሊእዎሉ ሕጂ ብናይ ሰልፍ ሰንተር ኣይኮንካ እንትርዮ ሞይትካ ኢኻ ስጋኻ ሞይት እዩ ሕጂ ብክርስቶስ ኢኻ ንነገራት ትጥምቶ ከምቲ ክርስቶስ ዝርዮ። ስለዚ ንዝበደሉኻ ምሕረት ክትገብር ኣይትሽገርን ኢኻ ብዓይኒ ክርስቶስ ኢኻ ትጥምቶ ከምቲ ክርስቶስ ክርስቶስ ከምቲ ዝመሓረካ መጠን ኢኻ ንሰባት ድማ እትምሕር ማለት እዩ። ንሰባት ድማ ክርስቶስ ከም ዘፍቀረካ መጠን ከተፍቅር ትጅምር። እግዚኣብሔር ይመስገን ምሕዳስ ሓሳብ ኣብዚ እዩ ዘሎ። ስለዚ ዕላማናን ሃቐናናን እቶም እንጥቀመሎም ኣገባብን ንኣምላኽ ባህ ምባልን ምኽባርን ጥራሕ ይኸውን ማለት እዩ። ስለዚ ናይ መወዳእታ ዕላማና ከመይ ገይሩ እግዚኣብሔር በዚ ኣነ ዝገብሮ ዘለኹ በዚ ዘገልግሎ ዘለኹ በዚ ዝነብሮ ዘለኹ ኣምላኽ ከመይ ገይሩ ባህ ይብሎ ከመይ ገይሩ እግዚኣብሔር ኣብ ሂወተ ይኸብር ከመይ ገይሩ ብናብራይ እግዚኣብሔር በቃ እሱ ይረአ ኢልካ ንስኻ እናሞት ከምቲ ዮሃንስ መጥሞ ኣነ ትሕት ክብል ንሱ ድማ ክዓቢ ኢሉ ሃሌሉያ። ስለዚ ንኣምላኽ ንሕና ከነኽብር በቃ እሱ ክረአ ብኣና እሱ ሓሊፉ ብኣና ድማ ክኸብር ማለት እዩ። ስለዚ ብህይወት ክሳዕ ዘለኹ ከመይ ገይረ ንኣምላኽ ኣኽቢረዮ ይነብር ብምባል ንሓስብ ማለት እዩ። እግዚኣብሔር ምሕዳስ ሓሳብ እዚ እዩ። ንገዛ ርስኻ ዘይኮነስ ንእግዚኣብሔር ከመይ ገይረ ዝተለወጠ ህይወት ይነብር ንእግዚኣብሔር ዘኽብር ናብራ ኣብዚ ምድሪ እዚ ከመይ ገይረ ይነብር እናበልካ ምሕሳብ ማለት እዩ። ብጥቕሚ ናይ ነገራት ዘይኮነስ ብክርስቶስ በቃ ብረብሓ ሰማያዊ ኣንግሊካ ጥምቶ በቃ ሰማይ ብሄቨን ዝኾነ ኣጠማምታ ሰማያዊ ዝኾነ ኣረኣእያ ካብ ሃይማኖት ቅሬታ ካብ ዓሌት ካብ ዝተፈላለየ ፍልሊ ኣብዚ ሰብ ኣብዚ ምድሪ እዚ ዝመፅእ ንሰባት ኣእምሮ ዝሕዝ ሓራ ኢኻ ትወፅእ። ንምንታይ? ከምቲ እግዚኣብሄር ዝርኦ ኢኻ ንወዲ ሰብ ትርዮ። እግዚኣብሄር ንኩሉ ሰብ ፈጣሪ እዩ። ንዓለም ብለቲ ዝፈጠረስ እዩ። ስለዚ ከምቲ እግዚኣብሄር ዝርኦ ካብ ሰማይ ንመሬት ከምኡ ክጥም ትጅምር ማለት እዩ። ናይ ሓሳብ ኣምላኽ ሓሳብ ክርስቶስ ኣባኻ መሊኡ ክሓድር ንከሎ ማለት እዩ። ካብቲ ምድራዊ ነገር ፍልይ ዝበለ ይኸውን ማለት እዩ። በዚና ንሕና ካብ ዓለም ንፍለ ማለት እዩ። ብሓሳብና እቲ ዓለም ንቡርሲ ዘይንቡር ነገር እዩ። ናይ ክርስቶስ ማለት እዩ ፀላእትኻ ምፍቃር። ብዘይካ ክርስቶስ ብዛዕባ ፀላእቲ ምፍቃር ዝመሃረ ካልዋል ሓደ የለን። እግዚኣብሔር ዝተመስገነ ይኹን። እዚ ከዓ ናይታ ሰማያዊት መንግስቲ ባህሪ እዩ ማለት እዩ። እግዚኣብሔር ይመስገን፣ ሃሌሉያ። ስለዚ ክርስቶስ ኣብዚ ምድሪ እዚ ክመላለስ እንከሎ ፍቓድ ኣቦ እዩ ፈፂሙ። ኣብዛ ምድሪ ኮይኑ ናይ ሰማይ ናብራ ስለ ዝነበረ ንኣቦ እንታይ ገይሮ ኣስሚርዎ ብኡስ ተመርኩ ፍቱ ወደ እዚ እዩ ንዑ ስምዑ ኢልና እግዚኣብሔር ይመስገን። ብኩሉ ኣካይድኡ ድማ ብዘይ ኣበር ፍፁም ኮይኑ ተመላለሱ ማለት እዩ። ስለዚ ንሕና ድማ ልክዕ ከምኡ ፍቓድ ሰማያዊ ኣቦና ከን ፍፅም ኢና ኣብዚ ምድሪ እዚ ተፀዊዕና ዘለና። ናይ ገዛ ርስና ፍቓድ ኣይኮነን፣ ናይ ገዛ ርስና ሓሳብ ኣይኮነን። ክንመላለስ ከለና በቲ መንገዲ ፍቓድ እቲ ሰማያዊ ዝኾነ ኣቦ ከምቲ ክርስቶስ ኣብዚ ምድሪ እዚ ፍቓድ ኣቦ ይ ክፍፅም እየ እናበለ ዝመላለሱ ዝነበረ ምምላስ ከምኡ ድማ ንሕና ክንመላለስ ኢና ተፀዊዕና ዘለና። ኣምባሳደራት ክርስቶስ ኮይና ኣብዚ ምድሪ እዚ ክንመላለስ እግዚኣብሄር ፀዊዐና ኣሎ። እግዚኣብሄር ይመስገን። ስለዚ ምናልባት ከመይ ገይረ ከምቲ ክርስቶስ ዝተመላለሶ ክመላለስ ይኽእል ትብል ትህሉ ትኸውን ቃል ኣምላኽ ኣብዛ ምድሪ ንክርስቶስ ክንመስሎ ደጋፊ ከም ዘለና ግን ይነግረና እዩ። ኣብ ዘካርያስ 4:6 ሽዑ ንሱ መሊሱ እዚ እቲ ንዘሩባቤል ዝኸውን ቃል እግዚኣብሄር እዩ ብመንፈሰይ እምበር ብክእለትን ብሓይልን ኣይኮነን ይብል እግዚኣብሄር ጎይታ ሰራዊት። ብምንታይ? ብመንፈሰይ። በኣር ኣሕዋተይ ዝድግፍ ዘፀናንዕ ዘበርትዕ መንፈስ ቅዱስ እግዚኣብሄር ሂብና ኣሎ ማለት እዩ። ስለዚ ልዕሊ ዓቕምና ኣይኮነን፣ ምክንያቱ ነዚ ኩሉ ዘኽእል መንፈስ ቅዱስ ኣለና። ኣነ እንተኸድኩ ይሕሸኩም፣ ብድሕረይ ግና እንታይ ክገብረ እቲ መፀናንዒ መንፈስ ክልእኸልኩም ይልና። እዚ መፀናንዒ መንፈስ ድማ ድሕሪ መዓልቲ 50 ናባና ወሪዱ ሕጂ ምሳና ኣሎ ማለት እዩ። እግዚኣብሄር ዝተመስገነ ይኹን፣ ሃሌሉያ። ስለዚ ብክርስቶስ በቲ ንክርስቶስ ካብ ሞት ዘተንስአ መንፈስ ብመንፈስ ቅዱስ ንኩሉ ንኽእሎ ኢና። ብሓይልናን ክእለትናን ግን ዝከኣል ኣይኮነን፣ ብመንፈስ ቅዱስ ግን ይከኣል። ብመንፈሰይ እምበር ብክእለትን ብሓይልን ኣይኮነን። ጎይታ ይባርኽ። ካልእ እንታይ? ብእምነት ምጓዓዝ። ኣብ ዘፍጥረት 5:24 ሓደ ዝገርም ናይ ኣምላኽ ሰብ ንረክብ። ሄኖክ ከዓ ምስ ኣምላኽ ተመላለሰ ኣምላኽ ወሲዱ ወይ እሞ ኣይተረአይ ንብለና። ብዛዕባ ሄኖክ ክገርም ብጣዕሚ ዝግረም ሄኖክ ሲ ኣብታ
ዝወደቐት ዓለም ነይሩ ድሕሪ ኣብ ዘፍጥረት ምዕራፍ 5 ምናልባት ርኢና ኣብዚ ምዕራፍ 4 እውን ትኸይድና ቃኤልን ኣቤል ክቐትሎ ከለዉ ንርኢ ብዙሕ ሓጢኣት ኣብ ዝነበረሉ ሰብ ኣብ ዝወደቐሉ ዘመን ሒኖ ግን ኣብታ ብሓጢኣት ዝወደቐት ዓለም ምስ ኣምላኽ ክመላለስ መሪፁ ማለት እዩ። ኣምላኽ ድማ ናብታ ንሱ ዝመረፃ ዘለዓለማዊት ዓለም ሰማያዊት መንግስቲ ድማ ወሲድዎ ማለት እዩ። እግዚኣብሔር ዝተመስገነ ይኹን። በቃ ይመላለስ ማለት መዓልታዊ ምስ እግዚኣብሔር እንታይ ይገብር ነይሩ ክመላለስ ምርጭ ነይሩ ማለት እዩ። ነቲ ኣምላኽ ኣብቲ ፀልማት ዝነበረ ዘመን ምንም ዝረአየሉ ዘይነበረ ዘመን ንሱ ግን በቃ ኣነ ምስ ኣምላኽ ክመላለስ ኣለኒ ኢሉ ወሲኑ። ሄኖክ ንጎይታ ተቐቢሉ ኣይኮነን ዝብለና እንታይ ዳ ተመላለሲ እዩ ዝብለና። መዓልታዊ ናብርኡ ብምሕዳስ ሓሳብ እንዳተለወጠ ንኣምላኽ ከመይ ገይሩ ኣብ ሂወቱ ከኽብሮ ከም ዘለዎ እንዳ ሓሰብ እዩ ተመላለሱ ሄኖክ ማለት እዩ። እግዚኣብሔር ይመስገን። ስለዚ ኣሕዋተይ እምበኣር ጎይታ ምቕባል ሓደ ነገር እዩ፣ ምምልላስ ከዓ እቲ ዝዓበየ ነገር እዩ ማለት እዩ። ስለዚ ድሕር ጎይታ ምቕባልናስ ንመላለስ ኣለና ዶ? ከምቲ እግዚኣብሄር ዝብለናስ ንነብር ኣለና ዶ? ንእግዚኣብሄር ኣብዛ ምድሪ እዚኣስ ነኽብሮ ኣለና ዶ? ሰማያዊ ሓሳብና ሓሰብና ዲና ንመላለስ ወይስ ብምድራዊ ሓሳብ እዩ ውሽጥና ኩሉ መሊኡ ደሎ? ናይ ምድሪ ነገርና ሓሰብና ኢና ንጭንቕ ዘለና ወይስ በቲ ናይ ኣምላኽ ስራሕ ኢና ንጭንቕ? እዮ ኣምላኽ ንኣምላኽ ብዘይ ምግልጋልና ግዜና ብዓለማዊ ነገር ብምድራዊ ነገር ብምትሓሱ ድና ንጭንቕ ንሓስብ ወይስ ካልእ ምድራዊ ነገር ዓጢጥና ዘሎ? ኣሕዋተይ ብምንታይ ኢና ምስ እግዚኣብሔር ንመላለስ? በቲ ሰማያዊ ሓሳብ ናይ እግዚኣብሔር ሓሳብ ብምሕሳብ። ሃሌሉያ። ሄኖክ ንእግዚኣብሔር ብሂወቱ መዓልታዊ ንኣምላኽ እናሓሰበ እዩ በቃ እመላለስ ነይሩ። በዚ ድማ ኣኽቢርዎ እግዚኣብሔር ዝተመስገነ ይኹን። እግዚኣብሔር ድማ ሃሌሉያ ክወስዶ ከሎ ንርኢ ማለት እዩ። ስለዚ እቲ ምስጢር ምምላስ ሄኖክ እምበኣር ኣብ ዕብራውያን ምዕራፍ 11 ካብ ፍቕድ 5-6 ንረኽቦ። ሄኖክ ሞት ምእንቲ ከይርኢ ብእምነት ግዓዘ ይብለና። ቅድሚ ምግዓዙ ንኣምላኽ ከም ዘስመረ ተመስኪሩሉ ነበረ እሞ ኣምላኽ ስለ ዘግዓዞ ኣይተረኽበን። ብዘይ እምነት ግና ንኣምላኽ ከስምርዎ ኣይከኣልን እዩ። እቲ ናብ ኣምላኽ ክመፅእ ዝደሊ ንሱ ከም ዘሎ ነቶም ዝደልይዎ ዓስቢ ከም ዝህቦምም ክኣምን ይግብኦ ይብለና። እምበኣር ሄኖክ እንታይ ዝብለና ደሎ? ብእምነት ክዓዘ። ሄኖክ ሞት ምእንቲ ከይርእስ እንታይ ገይሩ? ብእምነት ክዒዝ ዝብለና። እታ ምስጢር እምበኣር ኣብዚኣ ንረኽባ ኣለና ማለት እዩ። እግዚኣብሔር መስገን። ናይ ሄኖክ ምስጢር ንኣምላኽ ምእማን እያ ነራ ማለት እዩ። እምነት ከ እንታይ ማለት እዩ እንተርኢልና፣ እምነት እታ ተደጋጊማ ዘላ ቁልፍ ቃል ማለት እዩ ኣብታ ናይ ሃሌሉያ ሄኖክ እምነት ትብል ቃል ንኣምላኽ ከም ዝኣመነ እያ። እምነት ግን ኣብ ዕብራውያን ምዕራፍ 11 ፍቕድ 1 ክገልጽ ከሎ እንታይ ይብል? እምነት ግና ነቲ ተስፋ ዝግበሮ ነገር ርግጽ ምግባር፣ ናይቲ ዘይርአ ነገር ከዓ ምርዳእ እያ ማለት። ስለዚ ክንጓዓዝ ከለና ምስ ኣምላኽ እምነት የድልየና። ኣምላኽ ምሳና ከም ዘሎ እቲ ዝርኢ ዓይኒ ዝፈጠረ ኣምላኽ ከም ዝርኢ፣ እዝኒ ዝፈጠረ ኣምላኽ ከም ዝሰምዕ ክንጓዓዝ ከለና ክንመላለስ ከለና እምነት የድልየና ማለት እዩ። እግዚኣብሔር ዝተመስገነ ይኹን። ከምቲ ነዚ መሬት ኣሚና እንረግፆ ልክዕ ከምኡ ድማ እግዚኣብሔር ኣብቲ መንፈሳዊ ዓለም ካብኡ ዝፀንዐ መንፈሳዊ ባይታ እናረገፃ ኢና ንጓዓዝ ዘለና። ነዚ ምእማን የድልየና ማለት እዩ። እግዚኣብሔር ዝተመስገነ ይኹን። እምበኣር እምነት ማለት ነቲ ዘይረአ መንፈሳዊ ዓለም ርግፅ ምግባር እዩ ማለት እዩ። ሃሌሉያ። ነቲ ዘይረአ ክንከ እግዚኣብሔር ኣሎ፣ ብዓይንና ኣይንርአን ኢና። ምክንያቱ እግዚኣብሔር ዓብዩ ብሄናይ ዕንቲናይ ንክንጥምቶ ሰማይ ዝፋኑ ምድሪ መርገፅ እግሩ ህዋሙን ረአዩ ነዚ ኩሉ ዝፈጠረ ኣዝዩ ዓብ ኣምላኽ። እዚ ፍጥረት ናይ እግዚኣብሄር እዩ። እቲ ፈጣሪኡ ክንድምንታይ ዓብ ምዃኑ ብኡ ክንግምቶ ንኽእል ኢና ኣሕዋተ። ስለዚ ኣዝዩ ዓብ ኣምላኽ እዩ ንዓና መሪፅናን ፀዊዕናን ዘሎ። ስለዚ ነዚ ኣምላኽ እዚ ክንኣምኖ ይግባኣና፣ ብእምነት ምስ ኾኑ ጓዓዝ። እምነት ማለት ንኣምላኽን ንቓሉን ምእማን ማለት እዩ። በቃ ነቲ ኣምላኽ ኣብ ቃሉ ንዓና ዝሃቦ ተስፋ ኣሚንና ክንመላለስ ከም ዘለና ማለት እዩ። እግዚኣብሔር ይመስገን። ኣብ ካልኣይ ቆሮንጦስ 5:7 እንታይ ይብል? ስለዚ ኩሉ ሳዕ እምንቶላትና ብእምነት እምበር ብምርኣይ ኣይኮናን እንመላለስ ዘለና እሞ ኣብ ስጋ ሰፊርና ከለናስ ካብ ጎይታ ርሑቓት ከም ዝኾና ንፈልጥ ኢና ኢሉ። ስለዚ እንታይ ኣላትና? እምንቶ ኣላትና። ብእምነት እምበር ብምርኣይ ኣይኮናን እንመላለስ። ክንመላለስ ከለና ምስ ኣምላኽ ብምርኣይ ኣይኮናን፣ ብእምነት። እሱ ግን ህያው ኣምላኽ ምዃኑ እዚ ኣምላኽ እዚ ኣሚንና ንመላለስ። ሃሌሉያ። እምነት ነቲ ዝረአ ዓለም ትስዑርያ። ምርኣይ ምእማን ኣይኮነን፣ ዘይ ምርኣይ እምበር። እግዚኣብሔር ይመስገን። ሕጂ ንዓለም ንስዕራ ብእምነትና ኢና ማለት እዩ። ሳይንስ እንተደ ኮይና ሓደ ነገር እትሪኦ ኢኻ ተኣምኖ ብሳይንስ
እምነት እንተራ ኾይኑ ግን ነቲ ዘይትርኢ ኻትኣምኖ ማለት እዩ ነቲ ዘይርአ ነገር ርግፅ ምግባር ማለት እዩ ሳይንስ ምናልባት ሓሚምካ ኢኻ ፈውሲ የብሉን ሕማምካ ክትመውት ኢኻ እንተደኣ ኢልካ ብርግፅ እሲ ሓኪም ነቲ ኣብ ሳይንስ ዘሎ ሓቅታት ርኢ ይኹም ዝብለካ ደሎ ንሕና ግን ነቲ ኣምላኽ ዝረኣየልና ነገር ብምእማን ድማ ነቲ መንፈሳዊ ነገር ብምርኣይ ድማ ኖኖኖኖኖ ኣነ ከምቲ እግዚኣብሔር ዝብለኒ እምበር ከምቲ ሳይንስ ዝብለኒ ኣይኮንኩን ስለዚ እቲ ናይ ሰብ ናይ መወዳእታ ናይ እግዚኣብሔር መጀመርታ ምዃኑ ምእማን ማለት እዩ እግዚኣብሔር ይመስገን ስለዚ ትሕቶ ኣይና እዩ ተሓቂ ዝብል ማለት እዩ ኣምላኽን ቃሉ እንዲ ወይስ ፍልጠትናን ስምዒትናን ማለት እዩ ብዙሕ ግዜ ዝዋግኣና እሱ እዩ ናትና ፍልጠት ኣሎ ስምዒት ኣሎ ኣብዚ ምድሪ እዚ ብዙሕ ሓበሬታ ንእክብ ብዛዕባ ኮሮና ንኣብነት ብዙሓት ሰባት ሞይቶም ብዙሓት ሰባት ከምዚ ኮይኖም ክትሰምዕ ከለካ እዚ ብምሉእ ናብ ውሽጢ ስምዒትካ ይኣቱ ሞ በዚ ስምዒት እዚ እንታይ ትኸውን ውሽጥኻ ብፍርሒ ይምላእ ይግባእ ማለት እዩ እቲ ናይ ኣምላኽ ቃልን ሓቂ እንተዳ ሒዝካ ኣነ ምሳኻ እየ እንተዳ ኢለና እግዚኣብሔር ብሩባሩባ ድነሞት እኳ እንትኸድኩስ ክፉእ ኣይፈርህን እየ ሞት ኣይፈርህን እየ እንተደኣ ዝብለና ኮይኑ እግዚኣብሔር ምሳኻ እየ እንተደኣ ዝብለና ኣሎ ኮይኑ ኣነ ኣብ የማነይቲ ኢደይ ዝድግፈካ ኣምላኽካ እየ እንተደኣ ኢልካ ኣይትፍራህ እንተደኣ ኢልካ ነኒና ክንኣምኖ ዘለና ነቲ ኩነታት ዝብለና ነቲ ስምዒትና ዝብለና ድዩ ወይስ ነቲ ኣምላኽ ዝብለና ደሎ እቲ ምርጫ ሕጂ ኣብዚ እዩ ዘሎ ማለት እዩ ናትና መዓልታዊ ክንመላለስ ከለና ምስ ኣምላኽ እምበኣር እዚ ምርጫ እዚ መዓልታዊና ክንመርፆ ዘለና ምክንያቱ ዓለም ሰይጣን ብዙሕ ድምፂ ናባና ዘምፅእ ግን ነቲ ናይ ሰይጣን ድምፂ እናነፀግና ነቲ ናይ እግዚኣብሔር ሓቅን ቃሉን ድማ እንዳተቐበልና ኢና ክንመላለስ ዘለና ማለት እዩ ምክንያቱ እቲ መንፈሳዊ ውግእ ኣብዚ ምድሪ ክሳዕ ዘለና ክሳዕ መወዳእታ ቀጻሊ ስለ ዝኾነ ቀጻሊ ኣብ እምሮና ስለዚ እዩ ኩሉ ግዜ ብምሕዳስ ሓሳብታ ይኮኑ ተለወጡ ዝብለና በቃ ተለወጡ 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 ማዓስ መዓልታዊ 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 እንዳተለወጥካ ክትከይድ ከለካ እቲ ምድራዊ ዝኾነ ግኡዝ ዝኾነ ነገራት ንውሽጥኻ ክወርሶ ኣይክእልኒ ማለት እዩ ምክንያቱ ውሽጥኻ ብክርስቶስ እዩ ዝሕይል ውሽጥኻ ብመንፈስ ኣምላኽ እዩ ዝብርትዕ ዘሎ ብመንፈስ ህያዊ ኢኻ ኮይንካ ትመላለስ ዘለካ ማለት እዩ እግዚኣብሔር ይመስገን ስለዚ ተሓቀኛ እምነት ኩነታት ዝብልዎ ብዘየገድስ ናብ ኣምላኽን ቃሉን ጥራሕ ኣሚና ተስፋ እትገብር እምነት እያ እዚኣ ተሓቀኛ እምነት ማለት እዩ እግዚኣብሔር ዝተመስገነ ይኹን ተስፋ በቃ ናብ ኣምላኽ እቲ ዓብዪ ናይ እምነት ኣቦና ኣብርሃም እንተርእናዮ ኣብ ሮሜ 4 ምዕራፍ 4 ካብ ፍቕዲ 17 ክሳብ 18 ከምቲ ኣቦ ብዙሓት ኣህዛብ ጌረካ ኣለኹ ዝብል ፅሑፍ ዘሎ ኣብ ቅድሚቲ ዝኣመኖ ንምዉታት ዘተንስኦም ነቲ ዘየሎ እውን ከም ህልው ገይሩ ዝፅውዖ ኣምላኽ ከምቲ ብሁሉ ድማ ዘርእኻ ከምዚ ክኸውን እዩ ተስፋ ኣብ ዘይብሉስ ኣቦ ብዙሓት ኣህዛብ ክኸውን ብተስፋ ኣመነ ይብለና ማለት እዩ ኣብርሃም ናይ እምነት ኣቦና እንብሎ እግዚኣብሔር ዝተመስገነ እዩ ተስፋ እግዚኣብሔር ዝሃቦ ነይሩ ነቲ ተስፋ ግን ክሳብ መወዳእታ ይፅበዮ ነይሩ እግዚኣብሔር ዝተመስገነ ይኹን ዋላ እኳ ኣብ መንጎ ናይ ሳራ ሓሳብ እንተመፀ ማለት እዩ ግን ነታ ተስፋ ግን ክሳብ መወዳእታ እግዚኣብሔር ነቲ ዝበሎ ከም ዝፍፅሞ ብእምነት ኣሚኑ ይፅበ ነይሩ እግዚኣብሔር ይመስገን ስለዚ ብሳይንስ ግን ማህፀን ሳራ ኣብቂዕዩ እንትኾነ ግን ኣብርሃም ነቲ ኣምላኽ ዝሃቦ ተስፋ እምበር ንኹነታት ሙማት ማህፀን ሳራ ብምርኣይ ተስፋ ኣይቆረፀን ማለት እዩ እግዚኣብሔር ይመስገን ስለዚ ነቲ ንኣምኑ ኣምላኽ ንዕኡ ከም ዝኽእል ንሱ ፈጣሪ ኩሉ እዩ ሳይንስ ዝፈጥሮ ነገር የለን ሳይንስ ነቲ ኣምላኽ ዝፈጥሮ ነገር እዩ ክትርጉሞ ወይ ንዕኡ ብዛዕባ ክዛረበካ ዝኽእል እግዚኣብሔር ግን ነቲ ሳይንስ ክመራመረሉ ዋላ ነቲ ሳይንስ ንበዓል እውን ዝፈጠሮ እግዚኣብሔር በዓል እዩ ንኩሉ ዝገበረ ንሱ በዓል እዩ ስለዚ ካብቲ ፍጡር ነቲ ፈጣሪ ኩሉ ምእማን ይበልፅ ማለት እዩ እግዚኣብሔር ይመስገን ሃሌሉያ እምነት ማለት ናይ ሰብ መወዳእታ ናይ ኣምላኽ መጀመርታ ምዃኑ ምርዳእ እዩ ስለዚ ምስ ኣምላኽ ክንጓዓዝን ከለና ዋላ እኳ እቲ ኣምላኽ ዝሃበና ተስፋ ዝደንጎ ይመሲሉ እንተተሰማዐና ንኣምላኽን ቃሉን ሓቂ ምዃኑ ብዘይምጥርጠር ኣሚና ኣብ ክብታን ለጠቕታን ናይ ህይወት ምስኡ ክንመላለስ መዓልታዊ ምርጫና ምግባር እዩ ማለት እዩ ኣምላኽ ብፀጋ መዓልታዊ ምሳኻ ክጓዓዝ እዩ ብእምነት እምበር ብምርኣይ ድማ ኣይክንመላለስን ኢና ማለት እዩ ኣይክንመላለስን እየ ድማ ክንብሎ ኣለና ማለት እዩ እግዚኣብሔር ኩሉ ግዜ እናደገፈ ብፀጉኡ ምሳና መዓልታዊ ዝጓዓዝ ኩሉ ግዜ ዝድግፈና ዘበርትዓና
አምላክ ዩ በእኛ አይኮናን እግዚአብሔር መስከን። ስለዚህ ግን በእምነት ሁሉ ጊዜ ከን ማላለስ እግዚአብሔር ደለና ማለት ይባር ዝናይሎሚ አብዚ ተዛዚምሎ አፍቲ ካል አይክፋል ዝመጽ ዘሎ ሰሙን ኑር እድማኒ ተግባራው ዝኾኑ አገደስቲ መንገድታት በኸመይ ጥቡቅ ርክብ በመግባር ምስ አምላክ ንቋስ ከምንኽል ክንርኢና ማለት እግዚአብሔር ተመስገነ ይኹን። ኒልኩም ሰማዕኹም ኒ ጎይታ ይዕዚዙ ይባረኩም ሩብ ጊዜ ኹም ዝወሰድኩ ይርዳአኒ ጎይታ ይዕዚዙ ይባረኩም ታናይሎም ማዓንቲ ኣብ ውሽጠይ ዝነበረት ቃል ግን ነዚኣ ትመስል ጎይታ ይዕዚዙ ይባረኩም።